እግዚአብሔር እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። ክርስቶስ። እግዚኦ መሐረነ ክርስቶስ። በኵሉ ልብ ናስተብቍዖ ለእግዚአብሔር አምላክነ ኅብረተ መንፈስ ቅዱስ ሠናየ ከመ ይጸግወነ። በከመ ሀሎ ህልወ ወይሄሉ ለትውልደ ትውልድ ለዓለም። ካብኡ ንዝቕበሉ ንኹሎም ናይ ዘለኣለም ህይወት ክኾኖም ሓደ ጌርካ ሃቦም። ሀበነ ንኅበር በዘዚአከ መንፈስ ቅዱስ። ሀበነ ንኅበር በዘዚአከ መንፈስ ቅዱስ። ወፈውሰነ። ወፈውሰነ። በዝንቱ ጵርስፎራ። በዝንቱ ጵርስፎራ። ከመ ብከ ንሕየው። ከመ ብከ ንሕየው። ዘለኵሉ ዓለም። ዘለኵሉ ዓለም። ወለዓለመ ዓለም። ወለዓለመ ዓለም። ብሩክ ስሙ ለእግዚአብሔር። ብሩክ ስሙ ለእግዚአብሔር። ወብሩክ ዘይመጽእ። ወብሩክ ዘይመጽእ። በስመ እግዚአብሔር። በስመ እግዚአብሔር። ወይትባረክ። ወይትባረክ። ስመ ስብሐቲሁ። ስመ ስብሐቲሁ። ለይኩን። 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 ብሩክ ለይኩን። ብሩክ ለይኩን። ፈኑ። ፈኑ። ጸጋ መንፈስ ቅዱስ ላዕሌነ። ጸጋ መንፈስ ቅዱስ ላዕሌነ። ተንሥእ ጸሎት። እግዚኦ ተሣሃለነ። ሰላም ለኵልክሙ። ምስለ መንፈስከ። እግዚኣብሔር ንኵሉ ዝፈጠረ፣ ንኵሉ ዝጀመረ፣ ንኵሉ ዝፈጸመ፣ ንኵሉ ዝሓዘ፣ ንኵሉ እውን ዝጨበጠ እዩ። ንዕኡ መላእኽትን ሊቃነ መላእኽትን ኣሕሉቕን ሥልጣናትን ኣጋእዝትን ሓይልታትን ይሰግድሉ። ፀሓይን ወርሕን ከዋኽብትን ኵሎም ብሓድነት ዝሰግድሉ። ንሳቶም ናቱ ግዝኣቱን ተኣዘዝቱን ርስቱን እዮም። ንሱ ብኵሉ ሃብታም ክነሱ ካብ ኵሉ ገዛእ ርእሱ ኣድከየ። ንሓያል ወልድ ፍቕሪ ካብ መንበሩ ሰሓቦ፣ ክሳዕ ሞት ከኣ ኣብጽሖ። ኣየ ንዝስሕብዎ ብቐርኑ ዘይዋጋእ፣ ንዝሓርድዎ ኸኣ ክሳዱ ዘድንን ላሕሚ ኸመይ ዝበለ እዩ። ኣየ ኣብ ቅድሚ መቐዝቱ ዘይዛረብ በጊዕ፣ ኣየ ኣብ ቅድሚ እቶም ዝወግእዎ ብስቓዩ ኣፉ ዘይከፈተ ዕጉስ፣ ኣየ እዚ ሕብስቲ እዚ ዮሴፍ ዝተሻየጣ፣ ኣብ ውሽጢ እውን ክቡር ዕንቂ ዝረኸበላ፣ ካብ ሳጹን ዝወጸ እዩ። ኣየ እዚ ጽዋእ እዚ ሰብ ካብ ዘይኣተዎ ኣዳራሽ ዝወጸ እዩ። ኣየ እዚ ካብዚ ህይወት እዚ ዝተፈልየ ትእምርተ መስቀል ፍሉይን ባዕድን ኣይኮነን። መልክዑን ጣዕሙን ልምላሜኡን ሓደ እዩ። መለኮት ካብ ትስብእቱ ፍሉይን ባዕድን ከም ዘይኮነ፣ ከምኡ ድማ እዚ ትእምርተ መስቀል ካብዚ ሕብስቲ እዚ ፍሉይን ባዕድን ኣይኮነን። ከምኡ ኸኣ ዕቤትካ ምስ ትሕትናና፣ ትሕትናና ምስ ዕቤትካ ሓደ ይኹን። ዓለም ዝሓዝካ እግዚኣብሔር ኣምላኽና ኣንተ ኣኃዜ ዓለም እግዚኣብሔር ኣምላክነ። ጸልእ። እዩ። ኣቡነ ዘበሰማያት ይትቀደስ ስምከ፣ ትምጻእ መንግሥትከ፣ ወይኩን ፈቃድከ በከመ በሰማይ ከማሁ ሲሳየነ ዘለለ ዕለትነ ሀበነ ዮም፣ ኅድግ ለነ አበሳነ ወጌጋየነ ከመ ንሕነኒ ንኅድግ ለዘአበሰ ለነ፣ ኢታብአነ እግዚኦ ውስተ መንሱት፣ አላ አድኅነነ ወባልሐነ እምኵሉ እኩይ፣ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም። እምበኣር ክሳዕ ዕለተ ሞት ነዚ ቃል እዚ ንስማዕ፣ ከመይ እንኽሰስ ብኡ፣ ዝፈርደና ብኡ፣ እንመሓር እውን ብኡ እዩ። ወልድ ንምሕረትን ንፍርድን ካብ ሰማየ ሰማያት ከም ዝመጸ፣ ከምኡ ኸኣ እዚ ሕብስቲ እዚ ከሳሲ እዩ፣ ፈራዲ እዩ፣ መሓሪ እውን እዩ። ካብዚ መሰንበዲ ቃል ነፍሲ ትፍራህ፣ ሕዋሳት ይርዓድ፣ ናይ ውሽጢ መዓጹ ልቢ እውን ይሰባበር። እንሆ እዚ መለኮታዊ ሕብስቲ እዚ ተፈቲቱ ኣሎ። እንሆ እውን እዚ ወሃቢ ህይወት ዝኾነ ጽዋእ ተዳልዩ ኣሎ። ብቐዳምነት ርእስኹም መርምሩ፣ ሰብነትኩም እውን ኣንጽሁ። እቲ ዝቕበል ከኣ ይምጻእ፣ ንጹህ ዘይኮነ እንተሎ የልግስ፣ ብሓጢኣት ዝወደቐ እንተሎ ድማ ዘይርሳዕ እዩ እሞ ኣይረስዕ። ነዚ ቁርባን እዚ ዘቃልል እንተሎ እውን ይከልከል እምበር ኣይቁም። እዚ ሕብስቲ እዚ ከምዚ እትርእይዎ ምድራዊ ሕብስቲ ኣይኮነን፣ እንታይ ደኣ መለኮታዊ ሓዊ እዩ። ነዚ ሕብስቲ እዚ ዝቕበል ከመይ ዝበለ ኣፍ እዩ? ነዚ ሕብስቲ እዚ ዝሓይኸ ከመይ ዝበለ ኣስናን እዩ? ነዚ ሕብስቲ እዚ ዝጸውርከ ከመይ ዝበለ ኸርሲ እዩ? እምበኣር ኦ ኣምላኽና፣ ከም ምሕረትካ እምበር ከም በደልና ኣይኹን ንበል። በከመ ምሕረትከ ኣምላክነ ወአኮ በከመ ኣበሳነ። በከመ ምሕረትከ ኣምላክነ ወአኮ በከመ ኣበሳነ። በከመ ምሕረትከ ኣምላክነ ወአኮ በከመ ኣበሳነ። ሰራዊተ መላእክቲሁ ለመድኃኔ ዓለም ይቀውሙ ቅድሜሁ ለመድኃኔ ዓለም። ለመድኃኔ ሥጋሁ ወደሙ ወንብጻሕ ቅድመ ገጹ ለመድኃኔ ዓለም በአሚነ ዚአሁ ለክርስቶስ ንገኒ። እለ ትቀውሙ አትሕቱ ርእሰክሙ። ኦ ጐይታ፣ ንኣኻ ንፈጣሪ ኹሉ ንዘይትረአ ኣምላኽ ሰብነትና ነግዝእ ኣሎና። ንኹሉ እተትሕት ንስኻ ኢኻ እሞ፣ ንኣኻ ርእስና ነትሕት ኣሎና። ንኹሉ እተስግድ ንስኻ ኢኻ እሞ፣ ናባኻ ንሰግድ ኣሎና። ንኹሉ እትገዝእ ንስኻ ስለ ዝኾንካ፣ ንዓኻ ንግዛእ ኣሎና። ንኹሉ ዝተሰወረ እትገልጽ፣ ነቲ ግሉጽ ከኣ እትስውር፣ ኣብ ውሽጢ ዝነበረ እተውጽእ፣ ኣብ ደገ ዝነበረ እተእቱ ንስኻ ኢኻ። ሕጂ ድማ ነዞም ብሓቂ ዝጽውዑኻ ህዝብኻ ኣውያቶም ስማዕ። ስግዱ ለእግዚአብሔር በፍርሃት። ንሰግድ ወንሴብሐከ። ናይ ንስሓ ጸሎት። ኦ ጐይታ፣ ዓለም ዝሓዝካ እግዚኣብሔር ኣብ ቁስሊ ነብስናን ስጋናን መንፈስናን ትፍውስ ንስኻ ኢኻ። ብኣፍ ሓደ ወድኻ ብጐይታና መድሓኒናን የሱስ ክርስቶስ ነቦና ጴጥሮስ፣ ንስኻ ከውሒ ኢኻ፣ ኣብ ርእሲ እዛ ከውሒ እዚኣ ንቤተ ክርስቲያነይ ክሃንጻ እየ፣ ናይ ሲኦል ኣፍ ደጌታት ከጥፍእዋን ከናውጽዋን ኣይክእሉን እዮም። መፍትሕ መንግስተ ሰማያት ንዓኻ ክህበካ እየ። ኣብ ምድሪ ዝኣሰርካዮ ኣብ ሰማይ ዝተኣስረ ክኸውን እዩ፣ ኣብ ምድሪ ዝፈታሕካዮ ድማ ኣብ ሰማይ ዝተፈትሐ ክኸውን እዩ ዝበልካዮ ንስኻ ኢኻ። ሰብኡትን ኣንስትን ባሮትካ ኩሎም በብስሞም ብቓል መንፈስ ቅዱስ ዝተፈትሑን ነጻ ዝወጹን ይኹኑ። ሓጥእን በደለኛን ብዝኾንኩ ብኣይ ብቓል ባርያኻ ብፍልጠት ብዘይፍልጠት እንተበደሉ፣ ኦ ጐይታ፣ ነዞም ኣገልገልትኻ ኣቦታተይን ኣሕዋተይን ኣሓተይን ኣጽኒዕካ ሓልዎምን ተማሕጸኖምን። ከምኡ ኸኣ ሓጢኣተኛን በደለኛን ዝኾንኩ ንዓይ ንትሑት ባርያኻ ፍትሓኒ። ብኣብ ስሉስ ቅዱስ ኣብ ወልድ መንፈስ ቅዱስ ዝተፈትሑን ነጻ ዝወጹን ይኹኑ። ሓጥእን በደለኛን ብዝኾንኩ ብኣይ ብቓል ባርያኻ ዝተፈትሑ ይኹኑ። ኦ መሓሪ በዓል ብዙሕ ምሕረት፣ መፍቀሪ ሰብ ዝኾንካ እግዚኣብሔር ኣምላኽና፣ ናይ ዓለም ሓጢኣት ተርሕቕ፣ ናይ ሰብኡትን ኣንስትን ባሮትካ ንስሖም ተቐበል፣ ናይ ዘለኣለም ህይወት ኣብርሃሎም። ኦ ጐይታ፣ ኩሉ ሓጢኣቶም ሕደገሎም። ንስኻ ለዋህ መፍቀሪ ሰብ ኢኻ እሞ፣ እግዚኣብሔር ኣምላኽና በዓል ብዙሕ ምሕረት፣ መዓትካ ዝረሓቐ፣ ምሕረትካ ዝበዝሐ ጻድቕ፣ ንዓይ ንባርያኻ ሓጢኣተይ ስረየለይ። ንኹሎም ሰብኡትን ኣንስትን ባሮትካ ካብ በደልን መርገምን ኣድሕኖም። ኦ ጐይታ፣ ብእንዛረቦ፣ ንሰርሖ፣ ንሓስቦ ኩሉ ንዓኻ እንተበደልና፣ ሕደገልና፣ ስረየልና፣ ናሕስየልና፣ ቅረ በለልና። እግዚኣብሔር ኣምላኽና፣ ንስኻ ልዋህ መፍቀሪ ሰብ ኢኻ እሞ፣ ጎይታ፣ ዝተፈታሕናን ነጻ ዝወጻናን ግበረና። ንኹሉ ህዝብኻ ፍትሓዮም፣ ሓጢኣተኛ ንዝኾንኩ ንዓይ ንኣገልጋሊኻ እውን ፍትሓኒ። ኦ ጎይታ፣ ንርእሰ ሊቃነ ጳጳስና ሰማዕት እንጦንዮስ ዘክሮ፣ ንብፁዕ ጳጳስና ኣባ መቃርዮስን ሽኖዳን። ኦ ኣምላኽና፣ ንብዙሕ ዓመታትን ነዊሕ ዘመናትን ብጽድቅን ብሰላምን ሓልወልና። ኦ ጎይታ፣ ንመፍቀሪ እግዚኣብሔር መራሕ ሃገርና ዘክሮ። ኦ ጎይታ፣ ንሃገርና ኤርትራ ዘክራ። ኦ ጎይታ፣ ንሊቃነ ጳጳሳት፣ ኤጲስቆጶሳት፣ ቀሳውስትን ዲያቆናትን፣ ኣናጉንስጢስን ኣንበብትን መዘምራን፣ ደናግል መነኮሳት፣ ረዳእን ጠዋርን ዘይብሎም ዘኽታማት፣ ሰብኡትን ኣንስትን፣ ኣረገውትን ህጻናትን፣ ኣብዛ ቅድስት ቤተ ክርስቲያንካ ቆይሞም ዘለዉ ህዝብኻ ዘክር። ብእምነት ክርስቶስ ኣጽንዓዮም። ነፍሳት ኣግብርቲከ ወኣእማቲከ ገብረ ክርስቶስ፣ ተከስተ ብርሃን፣ ክንፈ ሚካኤል፣ ክንፈ ገብርኤል፣ ገብረ እግዚኣብሔር፣ ሃረገ ወይን፣ ወለተ ማርያም፣ ወለተ ዕቁባ ማርያም። ኦ ጎይታ፣ ብቕኑዕ ሃይማኖት ጸኒዖም ንዝሞቱ ኣቦታትናን ኣሕዋትናን ኣሓትናን ዘክሮም። ነፍሶም ምስ ኣብርሃምን ይስሐቅን ያዕቆብን ኣንብር። ንዓና እውን ካብ ኩሉ በደልን መርገምን፣ ካብ ክሕደትን ሓሲኻ ምሓልን ምውጋዝን ኣድሕነና። ካብ ክሕደትን ርኽሰትን፣ ምስ ከሓድትን ለወጥቲ ሃይማኖትን፣ ምስ ኣረማውያን ካብ ምጽንባር ኣድሕነና። ጎይታ፣ ጥበብን ሓይልን ልብን ምስትውዓልን ኣእምሮን ሃበና። ኩሉ ሳዕ ካብ ዝፍትነና ግብሪ ሰይጣን፣ ካብ ሕጂ ክሳብ ንዘላለም ፈጺምና ከም ንርሕቅ ግበረና። ኦ ጎይታ፣ ፍቓድካን ድሌትካን ኩሉ ሳዕ ክንፍጽም ሃበና። ስምና እውን ምስ ኩሎም ቅዱሳን ሰማዕታት ኣብ መንግስተ ሰማያት ኣብ መጽሓፍ ህይወት ጸሓፈልና። ብጎይታና ብኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣንን ብኡ ዘለካ ሎምን ኩሉ ሳዕን ንዘለኣለም ዓለም ኣሜን። ግእዝ ናብ እዝሊ፣ እዝሊ ናብ ግእዝ ብዝተለወጠ፣ ግዜ ብዝሓለፈ፣ ስጋ ብዝወደቐ፣ ደም ብዝነጠበ፣ ብዓይኒ ምሕረትካ ነጽረኒ። ነጽር። ቅድሳት ለቅዱሳን። ኣሐዱ አብ ቅዱስ፣ ኣሐዱ ወልድ ቅዱስ፣ ኣሐዱ ውእቱ መንፈስ ቅዱስ። እግዚአብሔር ምስለ ኵልክሙ። መንፈስከ። መሐረነ ክርስቶስ። እግዚኦ። መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። እለ ውስተ ንስሓ ሀለውክሙ አትሕቱ ርእሰክሙ። ኦ እግዚኣብሔር ኣምላኽና፣ ኣብ ንስሓ ንዘለዉ ህዝብኻ ተመልከት። ከም መጠን ዕብየት ለውሃትካ ይቕረ በለሎም፣ ከም ብዝሒ ምሕረትካ እውን በደሎም ደምስሰሎም። ካብ ኩሉ እኩይ ከኣ ሰውሮምን ሓልዎምን። ዝቐደመ ኣበሳኦም ብሰላም ይቕረ ኢልካ ንነብሶም በጃ ኩኖም። ናብ ቅድስቲ ቤተ ክርስቲያንካ ጸንብሮም፣ ብሓደ ወድኻ ብጎይታናን መድሓኒናን ኢየሱስ ክርስቶስ ሞገስን ምሕረቱን ምስኡ ምስ መንፈስ ቅዱስን ምስጋና ጽንዓትን ብኡ ዘሎካ ሎምን ኩሉ ሳዕ ንዘለዓለመ ዓለም። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። እዚ ናይ ብሓቂ ሥጋ ጎይታናን መድሓኒናን ኢየሱስ ክርስቶስ እዩ። ኣሚኖም ካብኡ ንዝቕበሉ ንህይወትን ንመድሓኒትን ንስርየተ ሓጢኣትን ዝወሃብ እዩ። ኣሜን። እዚ ናይ ብሓቂ ናይ ጎይታናን መድሓኒናን ኢየሱስ ክርስቶስ ክቡር ደም እዩ። ኣሚኖም ካብኡ ንዝቕበሉ ንህይወትን ንመድሓኒትን ንስርየተ ሓጢኣትን ዝወሃብ እዩ። እዚ ናይ ኣማኑኤል ኣምላኽና ናይ ብሓቂ ስግኡን ደሙን እዩ። ኣኣምን፣ ኣኣምን፣ ኣኣምን። ክሳዕ ዳሕረይቲ እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብክልተ ወገን ድንግል ዝኾነት ካብ ቅድስት እግዝእትነ ማርያም ዝወሰዶ ምስ መለኮቱ ሓደ ዝገበሮ ስግኡን ደሙን ከም ዝኾነ እእመን። ብዘይ ምትሕውዋስን ምድብላቕን ብዘይ ምፍልላይን ምልዋጥን ብዘመን ጴንጤናዊ ጲላጦስ ብሰናይ ምስክርነት ሰማዕቲ ዝኾነ ምእንታና ምእንቲ ህይወት ኩልና ኣሕሊፉ ዝሃቦ እዩ። ኣኣምን፣ ኣኣምን፣ ኣኣምን። መለኮቱ ካብ ትስብእቱ ከንቱ ሓንቲ ሰዓት ወይ ከም ቅጽበት ዓይኒ ከም ዘይተፈልየ እእምን። ካብኡ ብእምነት ንዝቕበሉ ንህይወትን መድሓኒትን ሕድገት ሓጢኣትን ክኸውን ምእንታና ኣሕሊፉ ሃቦ። ኣሜን። ኣኣምን፣ ኣኣምን፣ ኣኣምን። እእመን እውን እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ስግኡን ደሙን ከም ዝኾነ ንዕኡ ምስጋናን ክብርን ስግደትን ዝግብኦ እዩ። ምስ መሕወዪ መንፈስ ቅዱስን ሎምን ኩሉ ሳዕን ንዘለዓለመ ዓለም ኣሜን። እግዚኣብሔር ኣምላኸይ ባህ ዘብለካ ስጋ ወድኻ እንሆ ሓደ ወድኻ ምእንታይ ሞይቱ እዩ። በዚ ኩሉ ኣናሕስየለይ፣ እንሆ ኣብ ቀራንዮ ዝፈሰሰ ንጹህ ደም ወድኻ ምእንታይ ይጠርዕ ኣሎ። እዚ ዝዛረብ ደም ናይ ባርያኻ ሓጢኣት ዘስተስሪ ይኹን፣ ምእንቲ ደሙ ተቐበለለይ። ከመይ ፍቑር ወድኻ ምእንቲ ከስምረካ ኲናትን ሽግርን ተቐቢሉ እዩ። ምስ ደሓንክዎን ሰይጣን ኣብ ውሽጢ ልበይ ኣትዩ ግመንቱ ወጊኡኒ እዩ። ኦ ጎይታ፣ ንሱ ጽኑዕ ከሳስን ስለ ዝኾነ ምሕረትካ ሃበኒ፣ ብምኽንያት ሓጢኣት ቀቲሉኒ እዩ። ካብ ህይወተይ ካባኻ ክፈሊ፣ ንዓይ ንምስሓት ካብ ዘይጸግብ ዘየቋርጽ ደፋር ሰይጣን ኣድሕነኒ። ኦ ጎይታ፣ ንስኻ ንጉሰይን ኣምላኸይን መድሓኒየይን ኢኻ እሞ፣ ንዓይ ንባርያኻ ቁስሊ ነፍሰይን ስጋይን ኣንቅጸለይ። ኦ ጎይታ ኢየሱስ ክርስቶስ፣ ብሓጢኣት ኣብ ትሕቲ ሰብነተይ ክትሓድር ዝግብኣኒ ኣይኮንኩን። ኣነ ቆጢዐካ እየ፣ ኣብ ቅድሜኻ ክፉእ ስራሕ ሰሪሐ እየ እሞ፣ ብኣርኣያኻን በምሳልካን ዝፈጠርካዮ ስጋይን ነፍሰይን ትእዛዝካ ምፍራስ ኣርሲሐ እየ፣ ገለ ሰናይ ግብሪ የብለይን። እንተኾነ ንዓይ ብምፍጣርካ፣ ምእንቲ ምድሓነይ ሰብ ስለ ዝኾንካን፣ ምእንቲ ክቡር መስቀልካን መሕወዪ ስለ ዝኾነ ሞትካን፣ ኣብ ሳልሰይቲ መዓልቲ ምትንሳእካን፣ ኦ ጎይታ፣ ካብ ኩሉ በደልን መርገምን፣ ካብ ኩሉ ርኽሰትን ከተንጽሃኒ እልምነካን እምሕጸነካን ኣለኹ። ነዚ ስጋኻን ደምካን ምስ ተቐበልኩ፣ ንመውቀስን ንመፍረድን ኣይኹነኒ። መሓረኒ ደኣ ይቕረ በለለይ። ኦ ህይወት ዓለም፣ ብኡ ስርየት ሓጢኣተይን ድሕነት ነብሰይን ሃበኒ። ብኽልተ ወገን ድንግል ዝኾነት ወላዲትካ፣ ብናይ ዮሃንስ መጥምቕ ልማኖ፣ ብጸሎት ኩሎም ቅዱሳን መላእኽትን፣ ብኹሎም ሰናይ ተጋደልቲ ሰማዕታትን ጻድቃንን ክሳዕ ንዘለዓለም ዓለም ኣሜን። ማእከለ ዛቲ ቅድስት ቤተ ክርስቲያን። ይወለጦ መቅጽበት ወለተ ክርስቶስ ይኩን በኃይለ ጥበቡ ዕፁብ መንክር ጭኑ። ሰላም ለክሙ ጻድቃን ወሰማዕት እለ አዕረፍክሙ በሃይማኖት መዋእያነ ዓለም አንትሙ ሰአሉ። በኵሉ ሰዓት እንዘ ንስአል ኪያነ ይስአለነ። ሰላም ለክሙ ጻድቃን ዛቲ ዕለት ኵልክሙ ዕድዋን ሰባ አስማትክሙ። ማኅበረ ሥላሴ አንትሙ ተዝክሩነ በጸሎትክሙ በእንተ ማርያም እሙ ተማኅፀነ ለክርስቶስ ወሥጋሁ ወደሙ። እግዚኦ ኵነኔከ አባ ለሀገር ወጽድቀከኒ ለወልደ ሀገር። አግርር ጸራ ታሕተ እግር ከፍጽማ ወሃይማኖታ ለቅድስት ቤተ ክርስቲያን። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። በእንተ ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ ዛሊለነ ማርያም ምሕረተ ወልድኪ ሣህሎ ይክፍል። ጸልዩ በእንቲአነ ወበእንተ ኵሎሙ ክርስቲያን እለ ይቤሉነ ግበሩ ተዝካሮሙ በሰላም ወበፍቅረ ኢየሱስ ክርስቶስ ሰብሑ ወዘምሩ። ለጸዋዕከ ወለቀደስከ ቅዱስ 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 ህሉስ ሀበኒ ከመ ንሣህል ለሕይወት ዘንተ ሥጋ ወደም ዘእንበለ ኵነኔ ሀበኒ እግበር ፍሬ ዘሠመረ ከመ አስተርኢ በስብሐቲከ ወይሁብ ለከ ዘይገብር ዘዚአከ ፈቃድ። ሥጋን ነፍስን በተአምኖ እፄውዐከ ሥጋ ጎይታና መድሓኒና የሱስ ክርስቶስ ሥጋ ነፍስን መንፈስን ይኹንካ። መንግሥትከ ሥጋ ጎይታና መድሓኒና የሱስ ክርስቶስ ይትቀደስ እግዚኦ ስምከ በላዕሌነ እስመ ኃያል አንተ። ሥጋ ጎይታ መድሓኒና ኢየሱስ ክርስቶስ፣ ንምቕዳስ ስጋን መንፈስን ይኹንካ። ስብሐት ለዓለመ ዓለም። ስጋ ጎይታ መድሓኒና ኢየሱስ ክርስቶስ። ወስቡሕ። ወለከ ስብሐት። ስጋ ጎይታ መድሓኒና። እስመ ኃያል አንተ። ስጋ ጎይታ መድሓኒና ኢየሱስ ክርስቶስ ንምቕዳስ ስጋን መንፈስን ይኹንካ። ወለከ ስብሐት ለዓለመ ዓለም። ስጋ ጎይታ መድሓኒና ኢየሱስ ክርስቶስ ንምቕዳስ ስጋን መንፈስን ይኹንካ። እኩት ወስቡሕ። ስጋ ጎይታና መድሓኒና ኢየሱስ ክርስቶስ ንምቕዳስ ስጋን መንፈስን ይኹንካ። ስጋ ጎይታና መድሓኒና ኢየሱስ ክርስቶስ ንምቕዳስ ስጋን መንፈስን ይኹንካ። ስጋ ጎይታ መድሓኒና ኢየሱስ ክርስቶስ ንምቕዳስ ስጋን መንፈስን ይኹንካ። ዘሥመረካ ፍረ ሀበኒ። ብእምነት ኣቦ ኢለ ዝጽውዓካ፣ መንግሥትኻ እውን እጽውዕ። ስለዚ ኦ ጐይታ፣ ስምካ ኣባና ይቀደስ። ንስኻ ሓያልን ምስጉንን ስቡሕን ኢኻ እሞ፣ ንዘለዓለም ዓለም ምስጋና ንዓኻ ይኹን። እስመ ኃያል አንተ። ስጋ ጎይታ መድሓኒና ኢየሱስ ክርስቶስ ንምቕዳስ ስጋን ነፍስን መንፈስን ይኹንካ። ወለከ ስብሐት ለዓለመ ዓለም። እኩት ወስቡሕ። እስመ ኃያል አንተ። ስጋን ደምን ጎይታና መድሓኒና ኢየሱስ ክርስቶስ ንምቕዳስ ስጋን ነፍስን መንፈስን ይኹንካ። ወለከ ስብሐት ለዓለመ ዓለም። ኢየሱስ ክርስቶስ ንምቕዳስ ስጋን ነፍስን መንፈስን ይኹንካ። እኩት ወስቡሕ። ጎይታና መድሓኒና ኢየሱስ ክርስቶስ ንምቕዳስ ስጋን ነፍስን መንፈስን ይኹንካ። ስጋ ጎይታ መድሓኒና ኢየሱስ ክርስቶስ። ቅዱስ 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 ስሉስ ዘይምርመር፣ እዚ ስጋን ደምን ብዘይኩነን ንህይወት ክኾነኒ ሃበኒ። ኣብ ክብርኻ ምእንቲ ክረአ፣ ናትካ ፍቓድ እናገበርኩ ድማ ምእንቲ ንዓኻ ክነብር፣ ዘስመረካ ፍረ ሃበኒ። ብእምነት ኣቦ ኢለ እጽውዓካ፣ መንግስትኻ እውን እጽውዕ። ስለዚ ኦ ጎይታ፣ ስምካ ኣባና ይቀደስ። ንስኻ ሓያልን ምስጉንን ስቡሕን ኢኻ እሞ፣ ንዘለኣለም ዓለም ምስጋና ንዓኻ ይኹን። እስመ ኃያል አንተ። ወለከ ስብሐት ለዓለመ ዓለም። እኩት ወስቡሕ። እስመ ኃያል አንተ። ወለከ ስብሐት ለዓለመ ዓለም። እኩት ወስቡሕ። እስመ ኃያል አንተ። ወለከ ስብሐት ለዓለም። ቅዱስ ቅዱስ ቅዱስ። እዚ ስጋን ደምካን ብዘይኩነኔ ንህይወት ክኾነን ኣብ ክብርኻ ምእንቲ ክረአ፣ ናትካ ፍቓድ እናገበርኩ ድማ ምእንቲ ንዓኻ ክነብር ዘስምረካ ፍረ ሃበኒ። ብእምነት ኣቦ ኢለ እጽውዓካ፣ መንግስትኻ እውን እጽውዕ። ስለዚ ኦ ጎይታ፣ ስምካ ኣባና ይቀደስ። ምስጉንን ስቡሕን ኢኻ እሞ ንዘለኣለም ዓለም ምስጋና ንዓኻ ይኹን። እስመ ኃያል አንተ። ትኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ትኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ትኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ትኩት ወስቡሕ። ወለከ ስብሐት ለዓለመ ዓለም። ቅዱስ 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 ስሉስ ዘይምርመር፣ እዚ ስጋን ደምን ብዘይኩነኔ ንህይወት ክኾነኒ ሃበኒ። ኣብ ክብርኻ ምእንቲ ክረአ፣ ናትካ ፍቓድ እናገበርኩ ድማ ምእንቲ ንዓኻ ክነብር ዘስምረካ ፍረ ሃበኒ። ብእምነት ኣቦ ኢለ እጽውዓካ፣ መንግስትኻ እውን እጽውዕ። ስለዚ ኦ ጎይታ፣ ስምካ ኣባና ይቀደስ። ንስኻ ሓያልን ምስጉንን ስቡሕን ኢኻ እሞ ንዘለኣለም ዓለም ምስጋና ንዓኻ ይኹን። እስመ ኃያል አንተ። ትኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ትኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ትኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ትኩት ወስቡሕ። ወለከ ስብሐት ለዓለመ ዓለም። ቅዱስ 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 ስሉስ ዘይምርመር፣ እዚ ስጋን ደምን ንህይወት ክኾነኒ ሃበኒ። ኣብ ክብርኻ ምእንቲ ክረአ፣ ናትካ ፍቓድ እናገበርኩ ድማ ምእንቲ ንዓኻ ክነብር ዘስምረካ ፍረ ሃበኒ። ብእምነት ኣቦ ኢለ እጽውዓካ፣ መንግስትኻ እውን እጽውዕ። ስለዚ ኦ ጎይታ፣ ስምካ ኣባና ይቀደስ። ንስኻ ሓያልን ምስጉንን ስቡሕን ኢኻ እሞ ንዘለኣለም ዓለም ምስጋና ንዓኻ ይኹን። እስመ ኃያል አንተ። ትኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ትኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ትኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ቅዱስ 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 ስሉስ ዘይምርመር፣ እዚ ስጋን ደም ብዘይ ኩነኔ ንህይወት ክኾነና ሃበኒ። ኣክብረኻ ምእንቲ ክረአ፣ ናትካ ፍቓድ እናገበርኩ ድማ ምእንቲ ንዓኻ ክነብር ዘስምረካ ፍረ ሃበኒ። ብእምነት ኣቦ ኢለ እጽውዓካ፣ መንግስትኻ እውን እጽውዕ። ስለዚ ኦ ጎይታ፣ ስምካ ኣባና ይቀደስ። ንስኻ ሓያልን ምስጉንን ስቡሕን ኢኻ እሞ፣ ንዘለኣለም ኣለም ምስጋና ንዓኻ ይኹን። እኩት ወስቡሕ። ወለከ ስብሐት ለዓለም ወለዓለም። ሓያል አንተ። እኩት ወስቡሕ። ወለከ ስብሐት ለዓለም ዓለም። እስመ ሓያል አንተ። እኩት ወስቡሕ። ወለከ ስብሐት ለዓለም ዓለም። እስመ ሓያል አንተ። እኩት ወስቡሕ። ወለከ ስብሐት ለዓለም ዓለም። ቅዱስ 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 ስሉስ ዘይምርመር፣ እዚ ስጋን ደምን ብዘይ ኩነኔ ንህይወት ክኾነና ሃበኒ። ኣብ ክብርኻ ምእንቲ ክረአ፣ ናትካ ፍቓድ እናገበርኩ ድማ ምእንቲ ንዓኻ ክነብር ዘስምረካ ፍረ ሃበኒ። ብእምነት ኣቦ ኢለ እጽውዓካ፣ መንግስትኻ እውን እጽውዕ። ስለዚ ኦ ጎይታ፣ ስምካ ኣባና ይቀደስ። ንስኻ ሓያልን ምስጉንን ስቡሕን ኢኻ እሞ፣ ንዘለኣለም ዓለም ምስጋና ንዓኻ ይኹን። እስመ ሓያል አንተ። ወለከ ስብሐት ለዓለም ዓለም። ሰብሕዎ ለእግዚአብሔር በቅዱሳኑ፣ ሰብሕዎ በጽንዓ ኃይሉ፣ ሰብሕዎ በክሂሎቱ፣ ሰብሕዎ በከመ ብዝኀ ዕበዩ፣ ሰብሕዎ በቃለ ቀርን፣ ሰብሕዎ በመዝሙር ወመሰንቆ፣ ሰብሕዎ በከበሮ ወበትስብእት፣ ሰብሕዎ በአውታር ወበእንዚራ፣ ሰብሕዎ በጸናጽል ዘሠናይ ቃሉ፣ ሰብሕዎ በጸናጽል ወበይባቤ፣ ኩሉ ነፍስ ይሴብሖ ለእግዚአብሔር። ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለም ዓለም። ነአኩቶ ለእግዚአብሔር ቅድሳቶ ነሢአነ ከመ ለሕይወተ ነፍስ ይኩነነ ፈውሰ ዘተመጦ ነ ንስእል ወንትመሐፀን እንዘ ንሴብሖ ለእግዚአብሔር አምላክነ። ኦ ንጉሠይን ኣምላኸይን ልዕል ኣብለካ ኣለኹ ንዘለኣለም ዓለም። አቡነ ዘበሰማያት ኢታብአነ እግዚኦ ውስተ መንሱት። ተመጦ እምሥጋሁ ቅዱስ ወእምደሙ ክቡር ለክርስቶስ። ኩሉ መዓልቲ ይባርኸካ፣ ንስምካ ምስጋና ኣቕርብ ንዘለዓለም ዓለም። አቡነ ዘበሰማያት ኢታብአነ እግዚኦ ውስተ መንሱት። ወናእኩት ይደልወነ ከመ ንሳተፍ ምስጢረ ክብርተ ወቅድስተ። ኣፈይ ምስጋና እግዚኣብሔር ይዛረብ፣ ሥጋ ዝለበሰ ኩሉ ድማ ንቅዱስ ስሙ የመስግን ንዘለዓለም ዓለም። አቡነ ዘበሰማያት ኢታብአነ እግዚኦ ውስተ መንሱት። ኦ ሕዝበ አንትሙ ሕዝበ ክርስቲያን በከመ ተጋባእክሙ ውስተ ዛቲ ቤት ከማሁ ያስተጋብእክሙ በደብረ ጽዮን ቅድስት ወበኢየሩሳሌም አግዓዚት እንተ በሰማያት። ሕዝበ ክርስቲያን፣ ከምዛ በዛ ዕለት እዚኣ ዝተጋባእኹም፣ ከምኡ ኣብ ቅድስቲ ደብረ ጽዮን፣ ኣብታ ኣብ ሰማያት ዘላ ሓራ እተውፅእ ኢየሩሳሌም የጋብእኹም። ከምዚ ነዚ ናይ ማርያም ቃል ቅዳሴ ዝሰማዕኹም፣ ከምኡ ኸዓ ናይ ህፃናት ቃል ምስጋናን ካብ ብዝሒ ጣዕሙ ዝተላዕለ ኣዕፅምቲ ዘጥልል ማህሌት መላእኽትን የስምዕኹም። ነበልባል ሓዊ ዝኾነ ድንኳናት ኣብ ዝተተኽለሉ ሊቀ ካህናት ኢየሱስ ክርስቶስ ኣብ ዘለዎ የእትኹም። ኣብኡ ስእሊ መልክዕ ገጹ ኣሎ። ኣብኡ ንጹህ ኣኽሊልን ብሩህ ኣልባስን ኣሎ። ንሱ እውን ካብ ላዕሊ ዝተኣልመ እዩ እምበር ኢድ ሰብ ዝሰርሖ ኣይኮነን። ማሕበር ቅዱሳን ነቢያትን ማሕበር ሰበኽቲ ሃዋርያትን ማሕበር ዕዉታት ሰማዕታትን ኣብ ዘለዎ የእትኹም። ማሕበር ብሩኻት ጻድቃንን ማሕበር ስዩማን ካህናትን ማሕበር ትጉሃን መላእኽትን ኣብ ዘለዎ የእትኹም። ማሕበር ፍጹማን ደናግልን መነኮሳትን ምስ እዚ ኩሉ እውን ናይዛ ልዕሊ ኩሉ ዝኾነት ሓንቲ ቅድስቲ ቤተ ክርስቲያን ፍጹም ሓድነታ ኣብ ዘለዎ የእትኹም። ምስኣቶም ድማ ታቦት ዘዶር ንሳ እውን እግዝእትነ ማርያም እያ። ንጽህና ስጋ በይኑ ዘይኮነስ ትሕትና ምስ ንጽህና ነጥሪ። ከመይ ነቢያት መንፈሶም ብምንጻህ ንእግዚኣብሔር ርእዮሞ፣ ገጽ ብገጽ እውን ተረኣዮም እዮም። እምበኣርከስ ሞት እተልብስን ሲኦል እተውርድን ስለ ዝኾነት ብትዕቢትን ብጃህራን ኣይነጊጽ። ስለዚ ከም ሃዋርያት ፍቕርን ለውሃትን ነጥሪ። ከመይ ሃዋርያት ንሳቶም ንእግዚኣብሔር ስለ ዘፍቀርዎ እዩ። ከምኡ ማእሰር ዓመፃ ክፈትሑን ክኣስሩን ስልጣን ዝሃቦም ጎይታና ማርያምሲ ማንም ዘይሕድጋ ሰናይ ዕድል ሓርያ እያ እናበለ ከም ዝወደሳ ከም ማርያም ትዕግስትን ኣርምሞን ንሓዝ። ሕጂ ድማ ጸጋ ንዝህብ ወይእዜኒ ንሳሎ ለጸጋዌ ጸጋ እግዚኣብሔር ኣምላክነ። ጸል እዩ። ድንግል፣ ናብቲ ንኹሉ ዝዝክር ዘይርሳዕ ኣዘክሪ። ኦ ድንግል፣ እቲ ካባኺ ኣብ ቤተልሔም ዝተወልዶ ምውላዱን ብኣጭርቕቲ ከም ዝተጠቕለለን ብእዋን ቁሪ እስትንፋስ ኣድግን ላሕምን ከም ዘማውቕዎ ኣዘክሪ። ኦ ድንግል፣ ብዘመን ሄሮስ ካብ ሃገር ናብ ሃገር ምስኡ እናጎየኺ ምሳኺ ዝተሰዶ ስደት ኣዘክሪ። ኦ ድንግል፣ ካብ ገጽኪ ናብ ገጽ ፍቑር ወድኺ ዝወሓዘ መሪር ንብዓት ኣዘክሪ። ኦ ድንግል፣ ጥሜትን ጽምእን መከራን ሓዘንን ኩሉ ምስኡ ዝበጽሓኪ ጸበባ ኣዘክሪ። ይቕረታ ደኣ ኣዘክሪ እምበር ጥፍኣት ኣይኹን፣ ምሕረት ደኣ ኣዘክሪ እምበር መዓት ኣይኹን። ንሓጥኣን ደኣ ዘክሪ፣ ንጻድቃን ኣይኮነን፣ ንርሱሓት ደኣ ዘክሪ፣ ንንጹሃት ኣይኮነን። ሕጂ ድማ ንኣብን ንወልድን ንመንፈስ ቅዱስን ሕጅን ንዘለኣለም ወይእዜኒ ንሴብሖ ለአብ ወወልድ ወመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም። ኣሜን። ኦ ጎይታ፣ ዝተቐበልናዮ ስጋኻን ዝሰተናዮ ደምካን ንሕድገት ሓጢኣት ይኹነና፣ ከም ቃልካ ምሳኻ ዘንብር ግበረልና። እዚ ስጋይ ተዘይበሊዕኹም ደመይ ተዘይሰቲኹም መንግስቲ ኣምላኽ ኣይትወርሱን ኢኹም ኢልካና ኢኻ እሞ፣ እዚ ፈሊጥና ድማ፣ ኦ ጎይታ፣ ሕጂ በቲ ዝሃብካና ዕድመ፣ በቲ ዝሃብካና ግዜ፣ ስጋኻ ክንበልዕ ደምካ ክንሰቲ፣ ምስጢርካን ጥበብካን ክትገልጸልና፣ ትብዓትካ ክትበና፣ መንፈሳዊ ትብዓት ንልምነካ ኣለና። ካባኻ፣ ካብ መኣድኻ ዝፈልየና ኩሉ ቆሪጽካ ካብ ህይወትና ክትድርብየልና ድማ ንልምነካ፣ ናባኻ ኸኣ ንምዕቆብ ኣለና። እግዚኣብሔር ኣምላኽና፣ እወ፣ እቲ ኸይንፈሪ ዝዓግተና ዘሎ ቆሪጽካ ክትድርብዮ፣ ንሕና ድማ ኣብ ክንዲ ሓደ 30፣ 60፣ 100 ሰናይ ፍረ ህይወትና ክትፈሪ፣ በረኸትካ ከተፍስሰልና ንልምነካ ኣለና። ቅዱስ እግዚኣብሔር ኣምላኽና፣ ዝሓመሙ ህዝብኻ ብጽሓዮም፣ ፋሕ ኢሎም ዘለዉ ኣክቦም፣ ተጨኒቖም ዘለዉ ድማ ኣርህወሎም፣ ተኣሲሮም ዘለዉ ፍትሓዮም፣ ነቶም ዝሞቱ መንግስትኻ ኣውርሶም፣ ዝሓዘኑ መጸናንዒ መንፈስካ ስደደሎም፣ ነቶም ብኹሉ ዓይነት መከራ ዝሳቐዩ ዘለዉ ኣብዚ እዋን እዚ፣ ኦ ጎይታ፣ ኣባጊዕኻ ደሃየን ክትገብር፣ ልቢ መራሕቲ ክትትንክፍ፣ ኣብ ክንዲ ሓውን እሳትን መግብን ማይን መድሃኒትን ከውርድሎም እግዚኣብሔር ኣምላኽና ንስኻ ክትእዝዝ ዝከኣለካ እዩ እሞ ንልምነካ ኣለና። እቶም ብንፋስን ብህቦብላን ብማዕበልን ማይን ዝሳቐዩ ዘለዉ ድማ ንፋሳት ክትግስጽ፣ ማዕበል ከተህድእ ዝከኣለካ ንስኻ ጥራይ ኢኻ እሞ፣ ማዕበል መዓትን ህውከትን፣ ማዕበል ኲናትን ጥፍኣትን ከተህድኣልና ንልምነካ ኣለና። ስደትና ብስደት ኣዴኻን ብስደትካን ከተብቅዕ፣ መከራና ክትውድእ ድማ ንልምነካ ኣለና። በረኸት ኣዴና ቅድስት ድንግል ማርያም ክፈለና። ነፍሳተ ኣግብርቲከ ወኣእማትከ ገብረ ክርስቶስ፣ ተስፋ ብርሃን፣ ክንፈ ሚካኤል፣ ክንፈ ገብርኤል፣ ገብረ እግዚኣብሔር፣ ሃረገ ወይን፣ ወለተ ማርያም፣ ዕቕበ ማርያም፣ ነፍሲ ኩሎም ሰማዕታት ገነት መንግስተ ሰማይ ኣዕርፈልና። ንዝሓዘኑ መጸናንዒ መንፈስካ ስደደልና። ከምቲ ንሃዋርያት ዝመሃርካዮም ጸሎት ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ ኣዴና ቅድስት ድንግል ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማህፀንኪ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ንኽሓድገልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በስመ አብ ወወልድ ወመንፈስ ቅዱስ፣ ወመንፈስ ቅዱስ። ምስጋና ይኹን መድኃኒ ክርስቶስ፣ መድኃኒ ክርስቶስ። ብስም ቅዱስ ስምካ ብንጹሕ ሕልና፣ ብንጹሕ ሕልና ኣብ ዙርያ መቕደስካ ንርከብ ኣሎና፣ ንርከብ ኣሎና። ልደት ቤተልሔም፣ ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋህዶ፣ ድሕነት ሥጋ ነፍስ፣ ድሕነት ሥጋ ነፍስ። በጃ ኩሉ ዓለም፣ መስዋዕቲ ድሕነትና፣ መስዋዕቲ ድሕነትና፣ ክርስቶስ ቃል ኣምላኽ፣ በጊዕ ፋሲካና፣ በጊዕ ፋሲካና። ጎይታ ጎይቶት ልዑል፣ ክርስቶስ ፈጣሪ፣ ክርስቶስ ፈጣሪ፣ ምስጋና ይብጻሕካ ብሰማይ ብምድሪ፣ ብሰማይ ብምድሪ። እምነትና ንምጽናዕ ባዕልኻ ርድኣና፣ ባዕልኻ ርድኣና። መንፈስካ ብምልኣኽ ባርኽ ጉባኤና፣ ባርኽ ጉባኤና። ወሃቢ ሕይወት፣ ጸጋ ዘእም ጸጋ፣ ጸጋ ዘእም ጸጋ። ኣሜን ሃሌሉያ፣ ኣልፋ ወኦሜጋ፣ ኣልፋ ወኦሜጋ። ሃሌሉያ፣ ሃሌሉያ፣ ለኣምላክ ይደሉ። ሃሌሉያ፣ ሃሌሉያ፣ ለኣምላክ ይደሉ፣ ለኣምላክ ይደሉ፣ ለኣምላክ ይደሉ። ሃሌሉያ፣ ለኣምላክ ይደሉ፣ ለኣምላክ ይደሉ፣ ለኣምላክ ይደሉ። ሃሌሉያ፣ ለኣምላክ ይደሉ። ነቅርበሉ፣ ነቅርበሉ ንኣምላኽ ምስጋና። ነቅርበሉ፣ ነቅርበሉ ንኣምላኽ ምስጋና። ንኣምላኽ ምስጋና፣ ንኣምላኽ ምስጋና። ነቅርበሉ ንኣምላኽ ምስጋና፣ ንኣምላኽ ምስጋና፣ ንኣምላኽ ምስጋና። ነቅርበሉ ንኣምላኽ ምስጋና። ሃሌሉያ፣ ሃሌሉያ፣ ንኣምላኽ ምስጋና። ሃሌሉያ፣ ሃሌሉያ፣ ንኣምላኽ ምስጋና፣ ንኣምላኽ ምስጋና፣ ንኣምላኽ ምስጋና። ሃሌሉያ፣ ንኣምላኽ ምስጋና፣ ንኣምላኽ ምስጋና፣ ንኣምላኽ ምስጋና። ሃሌሉያ፣ ንኣምላኽ ምስጋና። ርድኣነ ወኣድኅነነ በከመ ሰማዕኮሙ፣ በከመ ሰማዕኮሙ ቅዱሳን፣ በከመ ሰማዕኮሙ፣ በከመ ሰማዕኮሙ ለቅዱሳን። በከመ ሰማዕኮሙ፣ በከመ ሰማዕኮሙ ለቅዱሳን፣ በከመ ሰማዕኮሙ፣ በከመ ሰማዕኮሙ ለቅዱሳን፣ ርድአነ ወአድኅነነ፣ ርድአነ ወአድኅነነ፣ በከመ ሰማዕኮሙ፣ በከመ ሰማዕኮሙ ለቅዱሳን፣ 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 ርድአነ ወአድኅነነ፣ ርድአነ ወአድኅነነ፣ በከመ ሰማዕኮሙ፣ በከመ ሰማዕኮሙ ለቅዱሳን፣ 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 እንዘ ተሐቅፊዮ ለሕፃንኪ ንዒ ማርያም፣ እንዘ ተሐቅፊዮ ለሕፃንኪ ንዒ ማርያም፣ ንዒ ንዒ ማርያም፣ ንዒ ንዒ ማርያም፣ ንዒ ንዒ ማርያም፣ ንዒ ንዒ ማርያም። ወድኺ ሓቂፍክዮ ኣደ ጎይታና ንዒ ማርያም፣ ወድኺ ሓቂፍክዮ ኣደ ጎይታና ንዒ ማርያም፣ ንዒ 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 ማርያም፣ ንዒ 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 ማርያም፣ ንዒ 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 ማርያም፣ ንዒ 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 ማርያም። ወድኺ ሓቂፍክዮ ኣደ ጎይታና ንዒ ማርያም፣ ወድኺ ሓቂፍክዮ ኣደ ጎይታና ንዒ ማርያም፣ ንዒ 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 ማርያም፣ ንዒ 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 ማርያም፣ ንዒ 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 ማርያም፣ ንዒ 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 ማርያም። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻሞ ኣምልኸካ፣ ንጉስ ኢኻሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ ኣልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻሞ ኣምልኸካ፣ ንጉስ ኢኻሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ ኣልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ ነምልኸካ፣ ንጉስ ኢኻ እሞ ነንግሰካ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ስድራ ልዑል ኣምላኽ ከመይ ሓዲርኩም? ኣሜን። ልዑለ ባህሪ እግዚኣብሔር ኣምላኽና ሽሙ ይኽበር ይመስገን። ንኣሕዋትና መዘምራን ዝማሬ መላእክት የስምዐልና። ኣሕዋትና ሰለስተ መዛሙር ክዝምሩልና ጸኒሖም። እታ ቀዳመይቲ ሃሌሉያ ንኣምላኽ ምስጋና ትብል መዝሙር ነቕርበሉ ንኣምላኽ ምስጋና፣ ሃሌሉያ ንኣምላኽ ምስጋና ነቕርበሉ ንኣምላኽ ምስጋና እናበሉ ክዝምሩልና ጸኒሖም። እታ ግእዝ ከኣ ሃሌሉያ ለኣምላክ ይደሉ፣ ሃሌሉያ ንኣምላኽ ምስጋና ይግብኦ እናበሉ እዮም ክዝምሩልና ጸኒሖም። መወከሲ ጥቕስና መዝሙር ዳዊት 150 ቁጽሪ 6፣ ትንፋስ ዘለዎ ኩሉ ንእግዚኣብሔር የመስግኖ፣ ሃሌሉያ። ትንፋስ ዘለዎ ብምሉኡ ንሕና ኣይርደአናን እዩ። እግዚኣብሔር ዝፈጠሮ ዘበለ ብምሉኡ ግን ንእግዚኣብሔር ክብሪ ይህብ እዩ። ወላ እንስሳታት ንእግዚኣብሔር የመስግንዎ እዮም። ኣብ ዕለተ ሆሳእና እቶም ቆልዑ ሆሳእና ዳበሉ፣ እቲ ህዝቢ ዋጭዋጭ ክብል ከሎ ኣይሁድ እንታይ እዮም ገይሮም? ስቕ እንዶ ኣብሎም ምስ በልዎ፣ ነዚኦም እኳ ስቕ እንተበልኩሞም እዞም ኣእማን ተሲኦም ከመስግኑን እዮም። ስለዚ ንእግዚኣብሔር ዝሰኣኖ የለን። ኩሉ ምስጋና ንኣምላኽ ይኹን። እታ ካልኣይቲ ጥቕስና መዝሙር ዳዊት 147 ቁጽሪ 1፣ ንኣምላኽና ብመዝሙር ምውዳስ ሰናዩ ጥዑም እዩ እሞ ምስጋና ይግባእ እዩ። ሃሌሉያ ለኣምላክ ይደሉ ክብሉ ጸኒሖም፣ ንኣምላኽ ምስጋና ይግብኦ እዩ ነይሩ እቲ መዝሙር። ብርግጽ፣ ብዙሕ መወከሲ መጽሓፍ ቅዱስ ኣለና። ከምቲ መጽሓፍ ዝኣዘዘና መሰረት ከኣ ንኣምላኽ ክብሪ ክንህብ ጸኒሕና። እታ ካልኣይቲ ከኣ ርድኣነ ወኣድህነነ በከመ ሰማዕኮሙ ለቅዱሳን ግእዝ ኮይና፣ ከምቲ ንቅዱሳን ዝሰማዕካዮም ንዓና ከኣ ርድኣናን ኣድሕነናን። እዚ ድቐነናዮ ቅንያት ናይ ኣቡነ ኣረጋዊ ዓመታዊ በዓል ነይሩ ምሽ? ንጽባሓይቱ ቂርቆስ ነይሩ፣ ትማሊ ኪዳነ ምሕረት ነይሩ፣ ጽባሕ ኣቡነ ኤዎስጣቴዎስ እዩ። በዚ ኣጋጣሚ እቶም ንግደትኩም ናይ ሚካኤልን ናይ ኣቡነ ኣረጋውን ዝነበረ እንኳዕ ኣብጽሓኩም። ስለዚ መዝሙርና ከምቲ ነቶም ቅዱሳን ኣቦታትና ዝሰማዕካዮም ንዓና ኸኣ ርድኣናን ኣድሕነናን ጸሎት እያ ማለት እዩ። ኣብ ምሳሌ 15:29 እግዚኣብሔር ነቶም ረሲኣን ርሑቖም እዩ፣ ንጸሎት ጻድቃን ግና ይሰምዖ እዩ ድብል መወከሲ ጥቕስና። ካልኣይቲ ኸኣ መዝሙር ዳዊት 79 ቁጽሪ 9፣ ዎ ኣምላኽ ምድሓንና፣ ምእንቲ ክብሪ ስምካ ርድኣና፣ ምእንቲ ስምካ ኢልካ ኸኣ ኣናግፈና፣ ሓጢኣትና እውን ይቕረ በለልና። ወታ መዝሙር ስምዓናን ኣድሕነናን ኢልና ኢና ክንጽሊ ጸኒሕና። ምእንቲ ስምካ፣ ምእንቲ ክብሪ ስምካ። በዛ ኣጋጣሚ እዛ ጸሎት ክንጥቀመላ፣ ምእንቲ ክስቶ መሓረኒ፣ ምእንቲ ክስቶ መሓረኒ ንብል ኢና። ምእንቲ ስምካ ኢልና ኸኣ እንጽልያ ዓባይን ቀዳመይትን ጸሎት እያ። ስለ ስምካ፣ ምእንቲ ስምካ፣ ስለ ምሕረትካ እናበልና ክንጽሊ ይግባእ። ሳልሰይቲ መዝሙርና፣ ወድኺ ሓቒፍክዮ ኣደ ጎይታና ንዒ ማርያም። ናይ ዝደለናዮ ወርሃ ጽጌ፣ ናይ ጾመ ጽጌ ኣብ ቤተ ክርስቲያን ሰንበት ሰንበት ዝበሃል ኣቦታትና ለይቲ ኣብ ማህሌት ድብልዎ እዩ። ወድኻ ሓቒፍክዮ ኣደ ጎይታና ንዒ ማርያም። ወዳ ሓዚላ እያ ተሰዲዳ። ወዳ ሓዚላ ኸኣ ስለ ዝተመልሰት ናባና መጺኣ ኸኣ ምስ ወዳ ክትባርኸና ኢና ንዒ ድንግል ማርያም ወድኺ ሓቒፍኪ ምጽና ኢልና ክንዝምር ጸኒሕና። ነዚኣ ትኾነና ጥቕሲ ኸኣ መዝሙር ዳዊት 132 ቁጽሪ 8፣ "ወእግዚኣብሔር ንስኻን ታቦት ሓይልኻን ተንስእ ናብ ቦታ ዕረፍትኻ ንዓ።" ታቦት ሓይልኻ ተባሂሉ ዘሎ፣ ታቦት ማለት መሕደሪ ማለት እዩ። ኣዴና ቅድስት ድንግል ማርያም ድማ ነቲ ሰማይን ምድርን ዘይጸሮ ኣምላኽ ኣብ ማህጸና መሕደሪኡ ስለ ዝኾነት ታቦት ንብላ ኢና ንድንግል ማርያም። ሓቀይ? ኣብ ቅዳሴ እንድሕር ሰሚዕኩም ሎሚ ኣብ ቤት ቀሺ ተስፎም ከንብቡ ከለዉ እንታይ ኢሎም ነይሮም? ጽላት ዘሲና ዕፀ ጳጦስ፣ ጽላት ዘሙሴ ዕፀ ጳጦስ ዘሲና፣ ጸናጽል ዘውስተ ልብሱ ለኣሮን ካህን ኢሎም ኣንቢቦምልና ጸኒሖም። ስለዚ እቲ ናይ ሙሴ ጽላት፣ እቲ እግዚኣብሔር ንሙሴ ዝሃቦ ጽላት ንስኺ ኢኺ ብምባል ኣብ ቅዳሴ ድንግል ማርያም ምስ ጽላት ምስ ታቦት ከም ትምሰል፣ ምኽንያቱ እቲ ታቦት እቲ ጽላት ስም ጎይታ ዝጸረዩ ቃል እግዚኣብሔር ዝሓዘዩ፣ ድንግል ማርያም ድማ ንቃል እግዚኣብሔር ንወልድ ኣብ ማህጸና ስለ ዝጸረት መሕደሪኡ ስለ ዝኾነት ታቦት ንብላ፣ ጽላት ንብላ። ስለዚ ከኣ ወእግዚኣብሔር ንስኻን ታቦት ሓይልኻን ተንስእ ናብ ቦታ ዕረፍትኻ ንዓ ትብል መሪሕ ጥቕሲ ጌርና ንድንግል ማርያም ምስ ወዳ ንዒ ምጽና ባርኽና እናበልና ክንዝምር ጸኒሕና። ደጊመ ንኣሕዋትና መዘምራን ዝማሬ መላእክት የስምዓልና። ካብዚ ቀጺሉ ዕለታዊ ትምህርቲ ክወሃበና እዩ። ናብ ኣቦና ከሕልፈኩም። ብስም ኣቦን ወድን መንፈስ ቅዱስን ሓደ ኣምላኽ። ከመይ ሓዲርኩም? ኣሜን። ቅዱስ ኣምላኽና ዝተመስገነ ኹን። እግዚኣብሔር ኣምላኽ ብህይወት ስለ ዘጽንሓና፣ ቃሉ ክንሰምዕ፣ ቃሉ ሰሚዕና ኸኣ ፍረ ክንፈሪ እግዚኣብሔር ከኽእለና ቅዱስ ፍቓዱ ይኹን። ቤተ ክርስቲያንና ኣብዚ ሎማዓንቲ ነብዕሎ ዘለና ሰንበት፣ ኣብዚ ሎማዓንቲ ንኣምላኽ ከነምልኸሉ ዝተዋህበና ዕለት፣ ቤተ ክርስቲያንና ማእኸል ጽዋዓ ናይ ኣገልገልቲ ከመይ ይመስል እዩ ነይሩ ናይ ሎማዓንቲ ማእኸልና። ሎማዓንቲ ቅዱስ እስጢፋኖስ ብሃዋርያት ዝተሸመሉ ኣብ ዓመቱ ዕለት 17 ጥቅምቲ ቤተ ክርስቲያን ተብዕሎ። እዚ 17 ጥቅምቲ ሰንበት ተውዒላ ቤተ ክርስቲያን ንሰንበት ዝኸውን ፍልይ ዝበለ መዝሙርን ምስጋናን ኣለዋ። እዚ ምስጋና እዚ ኸኣ ካብኡ ክንጅምር ኢና ማለት እዩ። በቦና ኣቦይ መርጌታ ተመሪሕና ንግሆ ነብጽሖ ነበርና መዝሙር፣ ጳጳሳት፣ ቀሳውስት ወዲያቆናት፣ ሊቃነ ካህናት፣ ስዩማነ ቤተ ክርስቲያን፣ እለ ሎሙ ሕግ ወሎሙ ሥርዓት፣ ብፁዕ እስጢፋኖስ ምስለ ኩሎሙ ቅዱሳን እለ የዐርጉ ስብሐት። ክርስቶስ ብመንገዲ ሃዋርያት ገይሩ ብሰንሰለት ሃዋርያት እዛ ቅድስቲ ኦርቶዶክሳዊት ቤተ ክርስቲያን እዚ ሕጂ ክህነትን ጵጵስናን ኣብ ቤተ ክርስቲያንና ዘሎ ብኢድ ምንባር ናይ ሃዋርያት ሰንሰለት እናተሓላለፈ ዝመጸ ናይ ሃዋርያት ስልጣን እዩ። ሃዋርያ ንቤተ ክርስቲያን መስረቲ ሕጊ፣ ግብረ ሃዋርያት ከነንብብ ከለና እንታይ ኢና ንብል? መስረቲ ሕጊ ካብ ዝኾኑ ንጹሃን ሃዋርያት ዝተረኽበ እዚ ዜና ግብረ ሃዋርያት እዩ። ሕጂ ቀኖናናን ሕግናን ስርዓትናን መሰረቱ ካብ ሃዋርያ፣ ሃዋርያዊትን ኣጽናፋዊትን። እዚኣ ቤተክርስትያን እዚኣ ኤቭሪዌር ኣብ ኩሉ ዓለም ዘላ እሞ ኸዓ ሃዋርያዊት ዝኾነት ሓንቲ ቤተ ክርስቲያን ንኣምን እዩ እቲ ጭርሖና። ኣብ ጸሎት ሃይማኖት ማለት ክሪድ ወይ ከዓ ጭርሖና ኩሉ ግዜ ንኣምላኽ እምነትና፣ ቤተ ክርስቲያን እምነታ ነጊራ እያ ኩሉ ግዜ። ቅዳሴ ክንጅምር ከለና እንታይ ንብል? ኣሃዱ ኣብ ቅዱስ፣ ኣሃዱ ወልድ ቅዱስ፣ ኣሃዱ ውእቱ መንፈስ ቅዱስ። እዚ ስነ መለኮት እዩ፣ ጸሎት ኣይኮነን። ግን እዚ እምነትና ከይነገርና ናብ ጸሎት ክንከይድ ኣይንኽእልን። ብድሕሪና ሰብሕዎ ለእግዚአብሔር እስመ ጸንዐት ምሕረቱ፣ ጽድቁ ለእግዚአብሔር ይሄሉ ለዓለም እንዳበልና ናብ ኣምልኾና ንኸይድ። መጀመርታ ግን እምነትና ኣበይ ዝተሰረተ እዩ? ኣብ ስላሴ። ስለዚ ሃዋርያዊት ቤተ ክርስቲያን ብኸምዚ ሰንሰለት እዚ ድመጸት እያ ኢላ ቤተ ክርስቲያን። በዚ ናይ ቅዱስ እስጢፋኖስ መዘከርታ ናይ ሽመቱ ቤተ ክርስቲያን ተብዕሎ ዘላ፣ እቲ ሎማዓንቲ ዝተዳለወልና ወንጌል ይኹን ንባባት ሓደ ኣገልጋሊ ቤተ ክርስቲያን ከመይ ከመይ ክኸውን ኣለዎ፣ ከመይ ዝበለ እዩ ቤተ ክርስቲያን ከገልግል ዝኽእል። ቅዱስ እስጢፋኖስ ክምረጽ ከሎ ንምዕዳል መኽፈልቲ እዩ ተመሪጹ። ኣብ ቤተ ክርስቲያን ኣዴታትና መኽፈልቲ ሒዝካ ቤተ ክርስቲያን ኪድ ይብላና ነይረን። ኣብ ዓዲ ከለና መኽፈልቲ ሒዝና ንኸይድ፣ እቶም ካህናት ምስ ቆረሱልና ንኹሉ ሰብ ንዕድሎ። እቲኣ ሽመቶም እዚኣ ነይራ። ናይ ቅዱስ እስጢፋኖስ ሲመት እዚኣ ብትኽክል ሌላን ጉሌላን ከይገበረ ቁኑዕ ኮይኑ ንኹሉ ማዕረ መኽፈልቲ ከባጽሕ ብሃዋርያት ተሰይሙ ማለት እዩ። ሕጂ ቅዱስ እስጢፋኖስ ካብቶም ጸጋን ሓይልን መሊእዎም ንኣምላኽ ዘገልግሉ ዝነበሩ ፍልይ ዝበለ ውህበት ካብ ኣምላኽ ዝረኸበ እዩ። ቤተ ክርስቲያን መግለጺ የብላን። ሃዋርያ ጳውሎስሲ እሱ ብዳርባ እምኒ ክቕተል ከሎ ኣነ ኣብኡ ነይረ እየ ኢሉ ዝመስከረ ሃዋርያ ጳውሎስ ብሰንኪ ናይ እስጢፋኖስ እምነት እዩ ንክርስቶስ እውን ክሰምዖ ክኢሉ፣ ሕራይ ክብሎ ክኢሉ ማለት እዩ። ሕጂ ጎይታና የሱስ ክርስቶስ ክለኣኽዎ ቃሉ ንዓለም ሙሉእ ክሰብኩ ብኡ ኸኣ ድሕነት ክንረክብ ዝለኣኾም 12 እዮም። ነቶም 12 ግን ሓይልን ስልጣንን ከም ዝሃቦም ብቅዱስ እስጢፋኖስ ጌርና ክንፈልጥ ንኽእል ኢና። ምኽንያቱ ንሶም ኣእዳዎም ኣልዒሎም ዝባረኽዎ መኽፈልቲ ክዕድል ዝተባረኸ ኣምላኽ ግን ኣብቲ ዝለዓለ ስልጣን፣ እቲ ምንባር ኢድ ናይቶም ሃዋርያት ክሳብ ክንደይ ዓቢ ምዃኑ፣ እቶም ሃዋርያት እውን ክንድኡ ዝኣክል ትብዓት ክሳብ እታ ንሱ መጀመርታ ሰማእትነት ዝፈጸመላ ዘይነበሮም። ኣምላኽ ክንድዚ ዝኣክል ሓይሊ ዝህብ እሞኸ ብምንባር ኢድ ናይ ኣገልገልቱ ኣምላኽ ከም ድላዩ ገይሩ ክጽውዕ ይኽእል እዩ። ኣምላኽ ብብዙሕ መንገድን ብዙሕ ሳዕን ንህዝቡ ተዛሪብዎም። ኣብቲ ዳሕራይ ዘመን ግና ብወዱ ኢየሱስ ክርስቶስ ገይሩ ክዛረቦም ደለየ እንዳበለ እዩ ዕብራውያን ሃዋርያ ጳውሎስ መልእኽቱ ዝጅምር። ኣምላኽ ክሸይም ከሎኸ ንሃዋርያ ጳውሎስ ምስቶም 12 ኣይኮነን ጸዊዕዎ። መዓስ ዳ ጸዊዕዎ? ደሓር። ንእስጢፋኖስከ ብኸመይ ጸዊዕዎ? በቶም ንሱ ዝጸውዖም ኢድ ገይሩ እዩ ኣምላኽ ጸዊዕዎ። ሕጂ ኸኣ ቤተ ክርስቲያን ክሳብ ሕጂ ብምንባር ኢድ ሰንሰለት መራሕቲ ቤተ ክርስቲያን እናተለጋገበ እናተለጋገበ ዝወሃብ ሽመት፣ እዚ ሓደ መልእኽቲ ሽመት፣ እዚ ኸኣ ቃል ኣምላኽ ንኽስፍሕፋሕ፣ ክርስቶስ ኣብ ኩሉ ዓለም ሽሙ ግኑን ክኸውን፣ ድሕነት ብሽሙ፣ ድሕነት ብጎይታ፣ ድሕነት ብመስቀል ክንረክብ ክርስቶስ ብኸምዚ መንገዲ ነታ ቤተ ክርስቲያን መስሪትዋ። በቲ ቃል ኣምላኽ ክንጅምር ኢና፣ ካብኡ እንዳተመርኮስና ክንከይድ ማለት እዩ። ካብቲ ወንጌል ናይ ሎማዓንቲ፣ ሉቃስ ወንጌል ምዕራፍ 21 ካብ ፍቕዲ 12 እዩ ተነቢብልና። እታ ቃል ሓንቲ ግዜ ከነንብባ ኢና። ቅድሚ ኩሉ ኸኣ ክሕዝኹምን ክሰጉኹምን እዮም። ስለ ስመይ ከኣ ናብ ቤት ጸሎት ኣይሁድን ናብ ቤት ማእሰርትን ክወስድኹም፣ ናብ ነገስታት ሹማምንትን ከብጽሑኹን እዮም። እዚ ንኽትምስክሩለይ ጽቡቕ ዕድል ክኾነልኩም እዩ። ነዚ ነገር እዚ ኣብ ልብኹም ኣሕድርዎ። እንታይ ደኣ ኢልኩም ከም እትምልሱ ኣቐዲምኩም ኣይትሕሰቡ። ምኽንያቱ ኣነ ንኹሉ መኸራኽርትኩም ምቅዋምን ምምጓትን ዘይከኣሎም ኣፍን ጥበብን ክህበኩም እየ። ወለድን ኣሕዋትን ኣዝማድን ኣዕሩኽን ኣሕሊፎም ክህቡኹም፣ ካባኻትኩም እውን ገሊኦም ክቕተሉ እዮም። ስለ ስመይ ከኣ ብኹሉ ዝተጸላእኹም ክትኮኑ ኢኹም። ግናኸ ካብ ርእስኹም ሓንቲ ጸጉሪ እኳ ኣይክትጠፍእን እያ። ንነብስኹም ከኣ ብትዕግስትኹም ከተጥርይዋ ኢኹም። እቲ መልእኽቲ ናይ ጐይታና የሱስ ክርስቶስ ክልእኾም ከሎ ንሃዋርያት እዚ እዩ ነይሩ እቲ መልእኽቲ። ክሰጉኹም እዮም። ስለ ስመይ ከኣ ኣብ ቤት ኣይሁድ፣ ኣብ ቤት ማእሰርቲ፣ ኣብ ኩሉ ክትኣትዉ ኢኹም። ስለ ስመይ ጽሉኣት ክትኮኑ ኢኹም። እዚ ንምስክረይ ጽቡቕ ዕድል ክኾነልኩም እዩ። ስለ ጐይታ ተሰጒጎም ክትበሃሉሲ ጽቡቕ ዕድል እዩ ንዓኹም ኢሉ ጐይታ እዚ ትምህርቲ እዚ ምሂርዎም። ቅዱስ እስጢፋኖስ ልክዕ በዚ መንገዲ እዚ ክኸይድ ከሎ ኢና ንርኢ። እንታይ ክዛረብ እየ ምስ ተኣሰርኩ? ምስ ሓዙኒኸ እንታይ ክብሎም እየ ኢልኩም ኣይትጨነቑ። መንፈስ ቅዱስ ሽዑ ትብልዎ ቃል ከዳልወልኩም እዩ። ሕጂ ንኹሉ ዘገልግል ዘበለ፣ ንክርስቶስ ክስዕቦ እየ ዘበለ፣ እዚ መልእኽቲ እዚ እዩ ቤተ ክርስቲያን ትህበና ደላ ሎማዓንቲ። ንኢየሱስ ከገልግል እየ ዝበለ፣ ፍርሒ ትበሃል ካብኡ ጠፊኣ ክትከይድ ኣለዋ። ወላ ክሳብ ሞት እሙን ክኸውን እዩ እቲ ጽዋዓ። ስለዚ ካህናት፣ ዲያቆናት፣ ኣገልገልቲ፣ መዘምራን፣ ኩሉ ንቤት ኣምላኽ ከገልግል ዝመጽእ፣ እታ ሓቂ ሓራ ከተውጻኩም እያ እሞ ኣብ ሓቂ ጠጠው በሉ። ስለዚ ኣምላኽ ሎማዓንቲ ከም እስጢፋኖስ ዝበለ ሰብ ይደሊ ኣሎ። ኣምላኽ ኣብዚ ቤተ ክርስቲያን ኣብ ኩሉ ሽሙ ዝምለኸሉ ኣብያተ ክርስቲያን ከም እስጢፋኖስ ዝበለ ሰብ ኣምላኽ ይደሊ ኣሎ። እስጢፋኖስ እንታይ እዩ? ኣብቲ ቃል ኣምላኽ እሙን ኮይኑ፣ ክሳዕ ሞት እሙን ኮይኑ። እቲ ታሪኽ ናይ ቅዱስ እስጢፋኖስ ኣብ ምዕራፍ 6 ጀሚርና እንተርኢናዮ፣ ግብረ ሃዋርያት፣ እቲ ሓለቓ፣ እቲ ሊቀ ካህናት ብሓሶት ምስ ከሰስዎ፣ መልሲ ኣለካ ድዩ? ነዚ ዝኸሱኻ ዘለዉሲ መልሲ ዶ ኣለካ እዩ? ከተምልጥ ዶ ትደሊ ኢኻ? ዓለም እንታይ ትሕዘና? ትሕዘና ዋላ ነቶም ጴጥሮስን ጳውሎስን ኣብቲ ቤት ማእሰርቲ ምስ ኣእተዎም፣ ካብ ድሕሪ ሕጂ ብሽሙ ከይትሰብኩ፣ ንሕጂ ግን ክንፈትሓኩም ኢና። ብድሕሪ ሕጂ ግን ብሽሙ ክትሰብኩ ከይንሰምዓኩም ኢሎሞ። ዋእ ሕራይ፣ ጥራሕ ፍትሑና ድዮም ኢሎም? ኣይበሉን። እስከ መስክሩ፣ ካልእ ደኣ እሞ መን ኣሎ ሽም ድስበኽ? እሞ ንዓኻትኩም ዶ ክንእዘዝ ዝግባእ ዋላ ንጎይታ ኢና ዋላ ንኣምላኽ? እስከ ባዕልኻትኩም መስክሩ። እቲ ናይ ሓቂ መንፈስ ኣምላኽ ዘለዎ ሰብ ኣብታ እምነቱ ደደው እዩ ዝብል። ፖለቲከኛታት ኣይደፍእዎ፣ ቤት ማእሰርቲ ይደፍኦ። ርኢናዮም ኢና ኣቡነ ኣንጦንዮስ ክሳብ ሞት እሙን ኮይኖም። ብዙሓት ክድፍኡን ሰንከልከል ክብሉን ክወድቁን ብዙሓት ርኢና። ኣምላኽ ንዓና ይሓልወና። እግዚኣብሔር ኣምላኽ ግን ነቶም ናይ ሓቂ ኣገልገልቲ ኣብቲ እምነቱ እሙናት ኮይኖም ክኸዱ፣ ቀጥ ኢሎም ክኸዱ፣ ብኹሉ ነገር ከይሰናኸሉ ኣምላኽ በቲ ቃሉ ገይሩ፣ ቃል ኣምላኽ ንጹር እዩ። ምኩሕሓል ወይ ከኣ ቅብኢ ምልካይ ኣየድልዮን እዩ። ብስመይ እሙናት ኩኑ፣ ኣብ ሓቂ ንበሩ፣ ኣብ ሓቂ ምንባር ተኣብይምኩም ከኣ ኣብ ሓቂ ሙቱ። ንካህናት ኩሎም መስቀል ተዋሂብዎም። መስቀል እንታይ ማለት እዩ? ሰይፊ ተዋህበና። ሰይፊ ተትኸውን ምተቆራረጽናሉ ነርና። ኣብ ኲናት ከድና ምተቆራረጽናሉ ነርና። ኣምላኽ ግን መስቀል ይሂብና። መስቀል ከ እንታይ? ኣብ ሓቂ ጠጠው በሉ። ኣብቲ ሓቂ ጠጠው ምባል እንተ ኣብዮምኹም ግን፣ ዋላ ብኣ እናሰቐሉኹም ካብኣ ንጸጋም ንየማን ከይትብሉ። እዚ ካህናት ዝለብስዎ ጸሊም ክዳን ምስ ህዝብኹም መከራ ጽገቡ ማለት እዩ። ሎማዓንቲ ከምዚ ናይ እስጢፋኖስ ንሪኦ ዘለና፣ ሙሴ እውን ኣብ ፎርኦን በላዒ ሰታዪ ኣብኡ ይዓብዩ። ግን ምስ ህዝቡ መከራ ክጸግብ መሪጹ። ምስ ህዝበይ መከራ ምጽጋብ ይሕሸኒ ካብዚ ሓላፊ ብልዒ። ሙሴ ርሑቕ ጠሚቱ፣ ርሑቕ ጠሚቱ። ኣምላኽ ሎማዓንቲ ከምቶም ቅዱሳን ርሑቕ ጠምቱ። ናይ ኣምላኽ እንተኾይንኩም ቀረባ ቀረባ ጥራሕ ይጠምቱ። ሕሉፍ ሓሊፍና መቓብርና ከይንስእን ኢልና ንፈርሕ። ብህይወትና ሓሊፍናስ ከይሞትና፣ ምስ ሞትና ኣበይ ክንቅበር ኢልና ንፈርሕ። እዚስ ናይ ክርስትያን ባህሪ ድዩ? ናይ ክርስትያን ባህሪ ከምዚ ይኮነ። ፍጹም፣ ፍጹም ከምዚ ይኮነ። ክርስትያን ተባዕ እዩ። ክርስትያን ንምንታይ እዩ ዝተብዕ? ምኽንያቱ ዘይውዳእ፣ ዘይውዳእ ፕሮሚስ ኣብ ቃል ኣምላኽ ስለ ዘሎ፣ ዘይውዳእ ሰማያዊ ሃብቲ ኣብ ሰማይ ስለ ዘለና። እዚ እዩ ዘተባብዓና። እዚ ተስፋ እዚ ዘይብልና እንተኾይኑ ኸዓ፣ ናብቲ ጥምቀት ምምጻናን ናብ ቤት ኣምላኽ ምምጻናን ኩሉ ኮንቱ እዩ ዝኸውን ማለት እዩ። ስለዚ ቤተ ክርስቲያን እንታይ እያ ትብለና ዘላ? ናብ ኣምላኽ ገጽኩም ጠምቱ፣ ከምቶም ቅዱሳን ሰማያዊ ነገር ጠምቱ እምበር፣ ሎማዓንቲ በሊዕኹምሞ ጽባሕ ጓሓፍ ዝኸውን ኣይትጠምቱ። ምኽንያቱ ሙሴ ኣብ ቤት ፈርዖን ጥቓ መንግስቲ ኮይኑ፣ ገባርን ሓዳግን ናይ ህዝቡ ኮይኑ፣ ንህዝቡ እውን እንታይ ገደሸኒ ጥራሕ ኣነ ሰላም ሃሉ እንዳበለ፣ ህዝቡ መከራ እንዳጸገበ ከሎ እሱ ከም ድላዩ ኣብቲ ቤት መንግስቲ ክኳለል ምውዓለ ነይሩ። ንሱ ግን ከምኡ ይደሊ፣ ምስ ህዝበይ መከራ ምጽጋብ ይሕሸኒ፣ ይሕሸኒ ኢሉ። ቅዱስ እስጢፋኖስ ከኣ ሎማዓንቲ ኣብኡ ስለ ዝኾነ እቲ ማእኸላት እታ ቤተ ክርስቲያንና፣ ቅዱስ እስጢፋኖስ ኣብ ዓይኑ እንታይ እዩ ዝርኢ ነይሩ? ኢየሱስ ክርስቶስ ኣብ መንበር ኣቦኡ፣ ኣብ የማን ኣቦኡ ተቐሚጡ ብኽብሪ ይርእይዎ። ካብዚ ዝዓቢ ክብሪሲ፣ ካብዚ ክሕድገኒ ዝኽእልሲ ሞት ድዩ? መከራ ድዩ? ሽግር ድዩ? ካብዚ ክብሪ እዚ ክመልሰኒ ዝኽእል? እሞ ኸ እንታይ ክኸፍል? ካብ ናተይ ዝኸፍሎ ነገር የለን። ትማሊ ዶክተር ጊዴዎን ነገረና ነይሩ። ካብቲ ኣምላኽ ዝሃበኩም ኢኹም ትህቡ፣ ደምጻኹሞ ነገር የብልኩም ይብል ነይሩ። እታ ነብስና እውን ንኣምላኽ እውን መስዋእቲ እንተኾንና ናይ ኣምላኽ እያ። ንሕና እውን ናይ ጎይታ ኢና፣ ብዋጋ ተዓዲግና ኢና። ስለዚ ቃል ኣምላኽ ንጹር እዩ። ክሳብ ክንድኡ ዋላ እንተ ደይበጻሕና፣ ቅዱስ እስጢፋኖስ ግን ነዚ እዩ ዝርኢ ዘሎ። ሕጂ መምለጢ ረኺቡ ነይሩ። ፈሊጡ ኢኻ እቲ ሊቀ ካህናት መምለጢ ሂብዎ። እቲኣ መምለጢ እንታይ እያ ትብል? መልሲ ዶ ክትቦም ትደሊ ኢኻ? ነዞም ከሰስትኻ ብሓሶት ዝኸሱኻ ዘለዉ ሲ መልሲ ክትቦም ዕድል ሂበካ ኣለኹ ኢሉ። እዚኦም ሓስዮም እዮም ኩሎም፣ ኣነ ከምኡ ይበልኩን። ኣይኮነን። ሕጂ ንዓይ ተዋሂብኒ ዘሎ ዕድል ንኽዛረብ ጽን በሉ በሉ። ነብሰይ ከምልጥ ኣይኮንኩን ሕጂ ክዛረብ ኢሉ ቅዱስ እስጢፋኖስ። ሕጂ ጎይታ ክኸብር እዩ። ነቲ ዝተዋህብዎ ደቓይቕ ብመንፈስ ቅዱሳዊ ጥበብ ክሳብ ሕጂ ከምኡ ዓይነት ስብከት ዘይተሰብከ ስብከት ክሳብ ሕጂ ሃዋርያት መዋእሎም ነቢሮም ከምኡ ዓይነት ብርትዐን ጸጋን ዘለዎ ስብከት ዘይተሰብከ ቅዱስ እስጢፋኖስ ተሲኡ ነተን መምለጢ ነብሱ መድሓኒ ነብሱ ዝተዋህባ ዕድል ንጎይታ ሰቢኽዎ። ንጎይታ ሰቢኽዎ። ካብ ሙሴ፣ ካብ ቀደም፣ ካብ ኣብርሃም ጀሚሩ ታሪኾም ኩሉ ነጊርዎም። ካብ ኣምላኽ ተምልጡ ኣለኹም። ኣምላኽ ግን ኩሉ ግዜ ደድሕሬኹም እጎይ ኣሎ። ኣምላኽ ኩሉ ግዜ ንምድሓን ክሳብ ናይ መጨረሽታ ትንፋስ ዝጽበየኩም ኣሎ። ናበይ ገጽኩም ትሃድሙ ኣለኹም? ኣብ መወዳእታ ኸኣ ብሰማእትነት ሓሊፉ። ምጽላይ ጠጠው ኣየበለን። ዝገብርዎ ኣይፈልጡን እዮም እሞ፣ ኦ ኣቦይ፣ ሕደገሎም፣ ሕደገሎም፣ መሓሮም። በዚ ነገር እዚ ኸ ሃዋርያ ጳውሎስ ዝርከቦም በዚ ስብከት እዚ ብዙሓት ድሒኖም። ጸማማት ክሰምዑ ከም ዝኽእሉ ቅዱስ እስጢፋኖስ ምሂርና። ጸማማት ክሰምዑ ይኽእሉ እዮም። ምኽንያቱ ክሰምዕ ዘይክእል ወላ ሓደ ዝሰምዖ ሰብ ኣይነበረን ኣብቲ ንሱ ዝነበረሉ ግዜ። ግን ብእምነት ጸማማት ክሰምዑ ይኽእሉ እዮም ኢሉ ንሱ ተዛሪቡ። ስለዚ ቤተ ክርስቲያንና ሎማዓንቲ ንቅዱስ ሊቀ ዲያቆናት ቀዳሜ ሰማዕት፣ ካብ ሓድሽ ኪዳን ቀዳማይ ሰማዕት ንሱ እዩ። ብዙሓት ኣብ ብሉይ ኪዳን ብስም ጎይታ፣ ብስም ኣምላኽ እተሰውኡ ኣለዉ። ካብ ሓድሽ ኪዳን ግን ቀዳማይ ሰማዕት ሊቀ ዲያቆናት ናይ ብሓቂ እሙን ኣምላኽ። ሎማዓንቲ ኩላትኩም ዝተቐባእኹም፣ ጳጳስኩም፣ ዲያቆናትኩም፣ ካህናትኩም፣ ኣገልገልትኹም፣ ኩላትኩም ብኣምላኽ ተጸዋዕኹም ዘበልኩም ንእስጢፋኖስ ረኣይዎ። እስጢፋኖስ ረኣይዎ። እሱ ልክዕ ንጎይታ ክመስሎ ኢሉ ተጋዲሉ። ልክዕ ንጎይታ ክመስሎ። ስለዚ ቤተ ክርስቲያንና ሎማዓንቲ ንቅዱስ እስጢፋኖስ ከይድና ከነንብቦ፣ ቅዱስ እስጢፋኖስ ከይድና ህይወቱ ክንርኢ፣ ከምኡ ክንመላለስ ትደልየና ኣላ። ስለ ቃሉ እግዚኣብሔር ዝተመስገነ ይኹን። ራእይ ከመይ ሓዲርኩም? ከመይ ኣርፊድኩም? ከመይ ቀኒኹም እኳ ኣይንብልን ኢና። ብሓንሳብ ስለ ዘምሰና ትማሊ እግዚኣብሔር ኣምላኽና እተመስገነ ይኹን። እቶም ኩልኹም ኣብ ርሑቕ፣ ኣብ ቀረባ፣ ኣብ ዝተፈላለዩ ቦታ ኾንኩም ብመራኸቢ ብዙሃን ምሳና ካብ ወጋሕታ ለይቲ ክሳዕ እዛ ሰዓት እዚኣ ዘለኹም ኣቦታት፣ ኣዴታት፣ ኣሕዋት፣ ኣሓት፣ ኣብቲ ኣብ ዘዘለኹሞ ሰላም እግዚኣብሔር ንዓኻትኩም ይኹን። ደቅናን ኣሕዋትናን ኣሓትናን መዘምራን ድማ ዝማሬ መላእኽቲ የስምዓልና። ኩሉ ግዜ ድማ ንኣምላኽ እናዘመርኩም፣ ንኣምላኽ እናወደስኩም፣ ህይወትኩም ምሉእ ክትነብሩ ድማ እግዚኣብሔር መመሊሹ ጸግኡ መንፈስ ቅዱሱ ይኽዓወልኩም። ኣቦና ኣቦይ ቀሺ ዮሃንስ ቃለ ህይወት የስምዓልና። ናይ ዘመንና እስጢፋኖስ ክንከውን፣ ከምቲ እስጢፋኖስ ንኣምላኽ ዘስመሮ፣ ንሕና ድማ ከነስምሮ ክንተብዕ እዩ ምሂርና ኣቦና እሞ፣ ቃለ ህይወት የስምዓልና። ነቲ ዝሰማዕናዮ ንሕና ድማ ክንነብረሉ፣ ናብ ኣምላክ ክንቀርበሉ፣ ከምቶም ኣብ እምነት ጸኒዖም ክሳዕ መወዳእታ ምስ ኣምላኽ ዝተጓዕዙ፣ ንሕና ድማ ብቓሉ ተመሪሕና ብኸምኡ ክንጓዓዝ እግዚኣብሔር ንኹልና ይሓግዘና። ጽጌ ድንግል ትብል ሓሚማ ኣላ እሞ ጸሎት ግበሩልና ኢሎም ካብ ካልእ ስቴት ቴክስቲ ገሮም ኣለዉ እሞ፣ ምስቲ ክንዝክሮም ዝቐነና ኣብዚ ከባቢና ዘለዉ ድሓመሙ ወገናትና ምስኦም ጌርና ንጽሊ ኢና። እግዚኣብሔር ድማ ንኹሎም ሕሙማት ብዓይኑ ምሕረቱ ይጠምተልና፣ ፈውሰ ምሕረቱ ይልኣከሎም። ኣብዚኣ ካብ ሻርለት ቅዱስ ሚካኤል ቤተ ክርስቲያን ዕድመ ናይ ሚካኤል ሕዳር መጺኣ ኣላ እሞ፣ ነታ መልእኽቲ ከንብባ እየ። መንፈሳዊ ናይ ክብሪ ዕድመ ናብ ደብረ ሰላም መድኃኔ ዓለም ኦርቶዶክስ ተዋህዶ ቤተ ክርስቲያን ዋሽንግቶን ዲሲ። ብመጀመርታ ዕዙዝ መንፈሳዊ ሰላምታና ንቐድም። ቀጺልና ዓመት መጸ እነብዕሎ ናይ ሊቀ መላእክት ቅዱስ ሚካኤል ኦርቶዶክስ ተዋህዶ ቤተ ክርስቲያን ሻርለት ዓመታዊ ክብረ በዓል ንግደት ንቀዳም ዕለት 14 ሕዳር 2017 ግእዝ፣ ኖቨምበር 23 2024 ብፈረንጂ ክንገብር መዲብና ስለ ዘለና፣ ኣቦና ዳዊት ናብ ቤት እግዚኣብሔር ንኺድ ምስ በሉኒ ተሓጎስኩ። መዝሙር 122 ቁጽሪ 1 ከም ዝበሎ፣ ብጸሎትን ቅዳሴን ምህለላን ንልዑል ኣምላኽና ሓቢርና ከነመስግን፣ ኩልኹም ምእመናን፣ ውሉደ ክህነት፣ ምምሕዳር ሰበኻ ጉባኤን ትምህርቲ ሰንበት መድኃኔ ዓለም ዋሽንግተን ዲሲ ምስ ምሉኣት ስድራ ቤትኩም ተሳተፍቲ በዓልና ክትኮኑ ብኽብሪ ንዕድም። ሰዓታት መደብ ክብረ በዓል ኢሎም ካብ ሰዓት 4 ወጋሕታ ክሳብ ፍርቂ መዓልቲ ድማ ክፍጸም። ብደሓን ምጹ። በረኸትን ረድኤትን ቅዱስ ሚካኤል ምስ ኩልና ይኹን። ምምሕዳር ሰበኻ ጉባኤ ቅዱስ ሚካኤል ተዋህዶ ቤተ ክርስቲያን ሻርለት። ምናልባት ክንከይድ ግዜ ዘሎና ኣድራሻ ኣሎና ክንህብ ንኽእል ኢና። እግዚኣብሔር ኣብኡ ድበጽሕ ትንፋስ ድማ ይሃበና። ሎም መዓልቲ ወለተ ማርያም ኢልና፣ ከምኡ እውን ዕቁባ ማርያም ኢልና ብጸሎት ክንዝክረን ኣርፊድና ነርና። ወለተ ማርያም ዝበልናያ ሓፍቱ ንሓውና ብፁዕ ኣምላኽ ኣብ ላስ ቬጋስ ክልተ ህጻናት ቆልዑ ገዲፋ፣ መንእሰይ ብሕማም ዓሪፋ፣ ቀቢሩ መጺኡ ኣሎ እሞ፣ ሓዘኑ ዓጽዩ ግን ሰብ ክደክም ኣይንደልን ኢና ኢሉ ኣብዚ መጺኡ ኣሎ። ከምኡ እውን ዕቁባ ማርያም ድማ ኣዲኣ ንሓፍትና ጽጌረዳ እያ። ኣብ ዓዲ ዓሪፋ፣ እሳ እውን ኣብዚ ምሳና ቅድም ነይራ። ሓፍትና ጽጌረዳ እውን ኣብዚ መጺኣ ኣላ። ኩሎም ስድራ ቤት ብፁዕ ኣምላኽ እውን ጽጌረዳ ሰብ ክደክም ኣይንደልን ኢና፣ ሓዘንና ዓጺና ኢና፣ ግን ኣብዚ ጽንዓት ሃብኩም በሉና ኢሎም መጺኦም ኣለዉ እሞ፣ ኣብታ መወዳእታ ኣብታ ኣፍ ደገ ጽንዓት ሃብኩም ክንብሎም ኢና። ንዝዓረፋ መንግስተ ሰማይ፣ ንሕዙናን ድማ እግዚኣብሔር ናይ ጽንዓት መንፈስ ይዓድልኩም። ሕራይ፣ ሎመዓልቲ ኣብ ደገ ሰላም ምስ ከድና ቁሩብ ዓቕሊ ንግበር ኢና፣ ቅልጥፍ ኢልና ድማ ኣይንኺድ ኢና። ምኽንያቱ ትማሊ ሓሙስ ናይ ኣቦና ኣቦይ ሃለቃ ገብረ ክርስቶስ 95 ዓመት ዕለተ ልደቶም እዩ ነይሩ እሞ፣ ብስምኩም ድማ ሰበኻ ጉባኤ ብስም ቤተ ክርስቲያን ኬክ ንእሽተይ ነገር ኣዳልዩ ኣሎ እሞ፣ ኩልና ንኣምላኽ ከነመስግኖ፣ ነቦና ድማ ክብርና ክንገልጸሎም፣ እግዚኣብሔር ድማ መመሊሹ ዕድመን ጥዕናን ክህበልና፣ ንዓና ድማ ክጥዕመና እሞ፣ ኩልና ኣብ ደገ ሰላም የራኽበና። እዞም ደቂ ዓዲ እኳ ሰርፕራይስ እዮም ዝብሉ፣ ግን ኣነ ግን ስጋብ ሕጂ ዓቑረያ ጸኒሐ፣ ሕጂ ግን ኣንፊሰያ ማለት እዩ እሞ፣ ስለ ኩሉ እግዚኣብሔር ምስጋና ይብጽሓዮ። ሓውና ብርሃነ ሓበሬታ ኣለዎ፣ ካልእ ተሎ እውን ደሓር ኣብ ደገ ሰላም የራኽበና። ስለ ኩሉ እግዚኣብሔር ምስጋና ይብጽሓዮ። ኣቦና ርሑስ በዓል ዕለተ ልደት ይግበረልኩም። Happy birthday. Thank you. እወ፣ እርጋን ኣርኪቡ እንድዩ። እርጋን ኣርኪቡ። እርጋን ዶ ከምዚ ይገብር እዩ? ዋ፣ እንድዒ ይገብር ይኸውን ኣሎ። እወ፣ ስም፣ ጽቡቕ። He has a nice haircut. Yeah. ኣቦና ኣይፈለጡን። እዚ ኣብዚ መጺአ ክዛረብ ክብል ከለኹ ኣቐድም ኣቢለ እንተዘይሓሲበ እቲ ኣእምሮ ፎግ ይገብር። ሕጂ እቲ ዘረባ ከመይ ገይሩ እዩ ክወፅእ? ያው ሚስቶ እዩ ዝኸውን ማለት እዩ። ያ፣ ብጣዕሚ ሽግር፣ ኖ፣ እዞም ኣቦታትን ኣነስ ከመይ ገይሮም ከም ዝዛረቡ ከማን ይገርመኒ። ምኽንያቱ ይዛረቡ፣ ይሓስቡ፣ ሓሲቦም ድማ ይዛረቡ። ኣብ መንጎ ሽግር የለን። ኤኒወይ፣ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። እግዚኣብሔር ዝፈትወኩም፣ ዘፍቅረኩም ስድራ ቤት ኣምላኽ ከመይ ቀኒኹም? ከመይ ኣርፊድኩም? ኦኬ፣ ትማሊ ንሓጎስ፣ ሎሚ ድማ ንምስጋና፣ ንኣምልኾት፣ እንተተኻኢሉ ድማ ንንስሓ፣ ካብ ርሑቕን ቀረባን ዝኣከበና ኣምላኽ ክብሪ ምስጋና ይብጽሓዮ። ካብ ኩሉ በቲ ትማሊ ዝተገብረ ናይ ገንዘብ ድለባ ካብ ኣውት ኦፍ ስቴት ዝመጻኹም ስድራ ቤት ኩልኹም ምስጋና ይብጻሕኩም። ካብ ኒውዮርክ፣ ካብ ፔንስልቬንያ፣ ከምኡውን ካብ ቨርጂንያ፣ ን ካብ ዲሲ። እዞም ሜሪላንድ ዘለኹም እኮ ቤተ ክርስቲያን ናትኩም እዩ። ያ፣ ምኽንያቱ ኣውት ኦፍ ስቴት ዘለኹም እንኳዕ ደሓን መጻእኩም እንድዩ። መብዛሕትና ካብ ኣውት ኦፍ ስቴት ኢና ንመጽእ እሞ። ያ፣ ያው እቲ ትማሊ ዝተገብረ ናይ ብሓቂ፣ you know፣ ዘሐጉስ ምሸት ኢና ኣምሲና። እሞ፣ እቶም ፈንድሬዚንግ ኮሚቴ ዘለዉ ኣሕዋትና፣ ምስ ተቐረቡ፣ ግቡእ ዝኾነ ምስጋና ክህቡ እዮም። ኣነ ግን ብሽም ቦርድ ማለት እዩ። ትማሊ፣ ካብቲ ዝተኣዘዘ ምግቢ ዝበዝሐ፣ ካብ ገዛ፣ you know፣ ላዛኛ ይኹን ዋላ ራይስ ወላ ካልእ ብዙሕ ምግቢ ዘምጻእክን፣ ካብ ኩሉ ድማ ኣብቲ ክሽነ ሙሉእ መዓልቲ ዝሰራሕክን፣ ካብ ኩሉ ድማ ሓፍትና ኣስቴር ንርኣዮ ምስ በዓልቲ ቤታ ተስፋ ገርጊስ ነቲ ስቴጅ ኣጸብቕ ኣቢሎም ደኮሬት ዝገበሩ፣ ንኹልኻትኩም ምስጋና ይብጻሕኩም። ነዞም ሎመዓልቲ ሓዘን ዝገበርኩም ስድራ ቤት በቲ ኣብቲ ደገ ሰላም ብየማን ወገን፣ ሰለስተ ቴብልስ ቀሪብና ኣለና እሞ፣ ኩልኻትኩም ኣብኡ ኮፍ ክትብሉ። ሓንቲ ሓፍትና ሲ ነዚ ንፈንድሬዚንግ ቲኬት ክትሸይጥ እያ ምስለኒ ኸይዳ። ንሓንቲ ኢትዮጵያዊት መሓዛኣ፣ ንዒ፣ ቲኬት ግዝእለይ ምስ በለታ፣ እሳ ድማ፣ "ኖ፣ ቲኬት እኮ ኣይገዝእን እየ፣ እንተኾነ ግን 300 ቅርሺ ሞባእ ክህበኪ እሞ ንቤተ ክርስቲያን ኣብጽሐለይ" ኢላ 300 ዶላርን ከምኡውን ክልተ ዘቢብ ንቤተ ክህነት ልኢኻትልና ተቐቢልና ኣለና። ትግርኛ ኣይትሰምዕን ከይትኸውን፣ ስም እንኳ አትንገር ተብያለሁ። ቢሆንም፣ እህታችን ከአዲስ አበባ ነው የመጣሽው። የላክሽልን 300 ብር እንዲሁም ሁለት ዘቢብ ደርሶን ተቀብለናል። በጣም እናመሰግናለን። ሓደ ስድራ ቤት ድማ ካብ ንጥምቀት ኢሎም፣ ናይ ጥምቀት ማለት እዩ፣ ብቦይ ቀሺ ወልደትንሳኤ ገይሩ ዝተላእኸ 400 ዶላር ተቐቢልና ኣለና። ብጣዕሚ ነመስግን። ናይ ሎመዓልቲ ድማ፣ ሳባ እኳ የላን፣ ሊድያ ነይራ፣ እቲ ዝሃበትኒ ኢንፎርሜሽን ማለት እዩ። ሰለስተ ስድራ ቤት ሲ ናይ ፍትሓት ተባሂሉ 300፣ 200፣ 100 ሂቦምና ኣለዉ። ሓደ ኣደ ሞባእ ኢላ 45 ሂባትና ተቐቢልና ኣለና። ሓደ ስድራ ቤት ከምኡውን ሞባእ ኢሎም 200 ሞባእ ሂቦም ኣለዉ፣ ተቐቢልና ኣለና። ከምኡውን ካልኣይ ስድራ ቤት 200 ናይ ምስጋና ኢሎም ሂቦምኖም ተቐቢልና ኣለና። ኩልኻትኩም፣ ብጣዕሚ ነመስግን። እሞ ካልእ ዝረሳዕኩ የለን። ብደሓን ውዓሉ፣ ብደሓን ቀንዩ ነንገዛና ብሰላም ይምለሰና። ኦኬ፣ ኣይነገረንን ነይሩ ግን መፂኡ ኣሎ። ኦኬ፣ ንዓበል። ሰላም፣ ከመይ ሓዲርኩም? እታ ሓበሬታስ ቀሪባ ነይራ እያ መስለኒ፣ ግን ወይ ብጽቡቕ ኮሚኒኬት ኣይገበርናን፣ ይቕሬታ ንሓትት። ግን ንእሽተይ ሓበሬታ ብዛዕባ ዝመጽእ ዘሎ ኢቨንት እዩ። ንብርሃነ ሓወይ ድማ ኣሳይመንት ሂበ እዩ ዘንብባ ዘሎ። እዛ ቁጽሪ 14 ኣብቲ ዝነበረት ሲ ተቐይራ ኣላ። ደሓነ ኣንብባ ክብሎ ጸኒሐ እሞ፣ ኩላህና ኣንቢብናያ ንኸውን ኢና። ኣቦይ ቀሺ እውን ይዛረቡላ ነይሮም እዮም። እንታይ ከም ትብሉን እንታይ ከም ትዛረቡን ሲ ኣይትሕሰቡን ኣይትጨነቑን እያ ትብል። ጥራሕ እንታይ ደኣ ልብኹም ከፊትኩም ምጹ እሞ እቲ ዝምለስ፣ እቲ ዝዝረብ ሲ ኩሉ ባዕለይ ኣብ ልብኹም ክቐምጠልኩም እየ ዓይነት መልእኽቲ እያ። ንዓይ ከምኡ እያ ተረዲኣትኒ እሞ ንዓ ኣንብባ እየ ዝብሎ ነይረ እታ ቁጽሪ 14። ሎሚ ሓበሬታ ዘላትና ናይ ካብ ቢዘን ፋውንዴሽን ወይ ከዓ ቢዘን ናይ ተራድኦ ማሕበር። ክንደይ ካባና ኢና ብዛዕባ ቢዘን ንፈልጥ? ማሕበር ቢዘን ዝበሃል ኣለና፣ ንፈልጦ ዲና? ቢዘን ናይ ተራድኦ ማሕበር፣ ናይ ቤተ ክርስቲያንና ቻሪተብል ወይ ከዓ ቻሪተብል፣ እንታይ ዝበሃል፣ ክንፊ ወይ ከዓ ብራንች እዩ። ኣብ ትሕቲ ቤተ ክርስቲያን ኮይኑ ግን ናቱ ኩሉ ምምሕዳርን ናቱ ቅርጽን ዘለዎ ማሕበር ተራድኦ ዝበሃል ኣቑምና ኣለና። ምናልባት ብዙሕ ሓበሬታ ብዛዕባኡ ዘይብልኩም እንድሕር ኮይንኩም፣ ነዚኦም ኣብቲ ኮሚቴ ዘለና ኣባላት ሓደ መዓልቲ ብዛዕባኡ ኣስፍሕ ኣቢሎም ክዛረቡ ክሓቶም እየ። ግን ድማ ቅድሚ ሕጂ ተዘሪቡ ስለ ዝነበረ፣ ሳላ ቴክኖሎጂ ሎሚ ኩሉ ነገር ደጊምና ክንሪኦ ንኽእል ኢና። ኣናውንስ ክንገብር ከለና ዝተዋህበ ሓበሬታ ኣብቲ ናይ ቤተክርስትያንና ዌብሳይት ኬድኩም ወይ ኣብቲ ዩቱብ ቻነል ኬድኩም ክትሪእዎ ትኽእሉ ኢኹም፣ ቢዘን ፋውንዴሽን እንታይ ምዃኑ። ሎሚ ግን ካብቲ ሓደ ዝገብሮ ዘሎ ንጥፈታት ንዕለት 16 ሕዳር፣ ኖቨምበር 16፣ ሓደ ወርክሾፕ ወይ ከዓ ሓደ ናይ ሓበሬታ መደብ ኣዳልዩ ኣሎ። እዚ ናይ ሓበሬታ መደብ ካብ ሰዓት 10 ናይ ንግሆ ስጋብ ፋዱስ ወይ ከዓ ስጋብ ሰዓት 12 ኣብ ደብረ ሰላም መድሃኔ ዓለም ኣብ ዋሽንግተን ዲሲን ከባቢኣን ኣብ ደገ ሰላም ናይ ቤተ ክርስቲያንና እዩ ክግበር። ሕጂ ሎሚ እንታይ ኢና ክንዛረብ? ቁሩብ እንታይ እዩ ዕላምኡ? ንመን እዩ ዝምልከት? ናህና ተራኸ ኣብኡ እንታይ እዩ ክኸውን? ኣሕፅር ኣሕፅር ኣቢለ እዚአን ሰለስተ ነገራት ክዛረብ እየ። ዕላምኡ ብቐንዱ ነዞም ሓደሽቲ ዝመፁ ኣሕዋትና እዩ። ግን ንዕኦም ጥራሕ ከ ኣይኮነን፣ ዋላ ነቶም ኣብዚ ዝጸናሕና እውን ይኸውን እዩ። እንታይ እዩ ዕላምኡ? ሓደ ቀዳማይ ሓበሬታ ብዛዕባ ከመይ ጌርና ትሬኒንግ ንወስድ፣ ከመይ ጌርና ዝተፈላለየ ዓይነት ቴክኒክ ወይ ከዓ ዝተፈላለየ ዓይነት ልምምድ ንወስደሉ እሞ ንዕኡ ነቲ ልምምድ ጌርና ድማ ናብ ስራሕ ዓለም ንዋፈረሉ። ናይ ሜካኒካል፣ ኤሌክትሪካል፣ ናይ ፕላምቢንግ ወይ እዚ ናይ HVAC ኩሉ ዓይነት ትሬኒንግ። ተቐዳመይቲ ብዛዕባኡ ክዛረቡና እዮም ማለት እዩ። ኣብቲ ወፍሪ ወይ ከዓ ኣብቲ ዓውዲ ዘለዉ ኣሕዋት ተዓዲሞም ኣለዉ። ንሳቶም ብዝርዝር ከመይ ጌርና ኢና ናብኡ ንኣቱ፣ እንታይ እዩ ጠቕምና ኸ ኣብኡ ምስ ኣተና፣ ብድሕሪኡ ኸ ከመይ ጌርና ኢና ስራሕ ንረክብ፣ ኣብ ስራሕ ከ ከመይ ጌርና ኢና ንዋፈር ዝብል ሓበሬታ ክህቡና እዮም ኣብቲ መዓልቲ። እቲ ካልኣይ ድማ ብኸመይ መንገዲ ናብ ትምህርቲ ክንመጽእ ንኽእል? እቶም ኣብ ዓዲ ወይ ኣብ ኤርትራ ቁሩብ ተማሂርና ወይ ትምህርቲ ከይወዳእና ዝመጻና እሞ ሕጂ ኣብዚ ኣብ ትምህርቲ ዓለም ኣቲና ወይ ከዓ እዚ ኣዳልት ኤዱኬሽን ዝበሃል ማለት እዩ፣ ምስ ዓበኻ ትምህርቲ ትመሃረሉ ብኸመይ መንገዲ ክንገብሮ ክንኣትው ንኽእል? ስፐሲፊካሊ ድማ ሓፍትና ናይ ሓደ ናይ ነርሲንግ ኮሌጅ ዳይሬክተር ዝኾነት መጽያ ብዛዕባኡ ሓበሬታ ክትበና እያ። ሕጂ ክልተ ቀንዲ ወይ ክልተ ዓበይቲ ኣርእስታት እየን ዘለዋና ማለት እዩ። እታ ቀዳመይቲ ቮኬሽናል ትሬኒንግ ወይ ከዓ ናይ ትሬድስ ትሬኒንግ ዝኸውን ማለት እዩ። መጺናስ ኣብቲ ፕሮግራም ኣቲና ከመይ ጌርና ነቲ ፕሮግራም ወዲእናዮ ናብ ስራሕ ዓለም ንኣቱ። እታ ካልኣይቲ ድማ ትምህርቲ፣ ስፐሲፊካሊ እታ ትምህርቲ ድማ ኣብ ናይ ሄልዝ ፕሮፌሽን ወይ ከዓ ናይ ነርሲንግ ፕሮግራም ክንመሃር ንደሊ። ከም ትፈልጥዎ ብዙሕ እዚ ናይ ሄልዝ ፕሮፌሽን ፕሮግራም ቁሩብ ክብድ ኢሉ እዩ ንምእታው ኣብቲ ኖርማል ኮሌጃት ማለት እዩ፣ ኣብቲ ኣብ ዓበይቲ ኮሌጃት። ሕጂ እዚ ግን ከመይ ጌርና ብዙሕ ከይተሸገርና ኣብቲ ትምህርቲ ክንኣቱ ንኽእል ዝብል ሰፊሕ ሓበሬታ ወይ ከዓ ዝርዝራዊ ሓበሬታ ክህቡና እዮም ማለት እዩ እዚኦም ክልተ ዕዱማት ኣጋይሽ። ብዙሕ ኦፕሽንስ ዲስካስ ክገብሩ እዮም። ኣየናይ እዩ ንዓና ዝምልከተና ወይ ኣየናይ እዩ ንዓና ዝኾነና ድማ ምሕራይ ናትና ግደ ክኸውን እዩ ማለት እዩ። ሕጂ ንመን ይምልከት ትብል ከዓ እታ ካልኣይቲ ማለት እዩ። እዚ ወርክሾፕ እዚ ንመን እዩ ዝምልከቶ? ንምምልካት ብሓፈሽኡ ንኹላህና እዩ ዝምልከተና፣ ግን በብተራ ብክልተ ደረጃ ክንገብሮ ኢና ማለት እዩ። እታ ቀዳመይቲ ኩላ ከም ዝበልክዎ ሓደሽቲ ዝመፁን ኣብ ስራሕ ዘለዉ ስራሕ ክቕይሩ ዝደልዩን። ስራሕ ብዙሕ ዓይነት እዩ ዘሎ። ምናልባት ዝኾነ ስራሕ ክንሰርሕ ንኽእል ንኸውን ኢና፣ ግን በነፊት ዘለዎ ስራሕ ክንሰርሕ፣ መጻኢና ሰኪዩር ዝገብረልና ወይ ከዓ መጻኢና ዘውሕሰልና ዓይነት ስራሕ ክንሰርሕ እዩ እቲ መደብ ማለት እዩ። ሕጂ ስለዚ እቶም ኣብ ስራሕ ዘየለዉ ሕጂ ስራሕ ዝደልዩ ዘለዉ ብኸመይ ገይሮም ናብቲ ዓውደ ስራሕ ክኣትዉ ይኽእሉ? እቶም ኣብ ስራሕ ዘለዉ እሞ ስራሕ ከዓ ክቕይሩ ዝደልዩ። ምኽንያቱ ህይወትና ከምዚ ከም ንኩላህና ንፈልጦ ሎሚ ዘሎ ጽባሕ ዘየሎ ክኸውን ይኽእል እዩ። ሕጂ ሎሚ ንሰርሕ ስለ ዘለና ደሞዝ ስለ ዝወሰድና በነፊት ዘይብሉ እቲ ገንዘብ ጥራሕ ይረኣየና እንድሕር ኣሎ ኮይኑ ጽቡቕ ኣይክኸውንን እዩ። ስለዚ እዚ መደብ እዚ እንታይ እዩ ዝብል? ስራሕ ክትቅይር ዋላ ኣበየናይ ዓውዲ ክትቅይር ትኽእል ምስ ኩሉ በነፊት ዘለዎ ማለት እዩ። ናይ ጥሮታ ይኹን ናይ መጻኢ በነፊት ዘለዎ። እቲ ትምህርቲ ድማ ከምቲ ዝበልክዎ እንድሕር ደኣ ብትምህርቲ ክንቅጽል ደሊና ወይ ድማ ብትምህርቲ ከዓ ብናይ ሄልዝ ፕሮፌሽን ክንቅጽል መደብ ዘለና ወይ ድሌት ዘለና ድማ ብዛዕባኡ ከዓ እቲ ካልኣይ ሓበሬታ ክኸውን እዩ ማለት እዩ። እታ ሳልሰይቲ ናይ ኩላትና ግደ ኣብዚ እንታይ እዩ ክኸውን? ሕጂ ቀዳመይቲ ግደ ናትና ሓበሬታ ምትሕልላፍ እዩ። ንኹሎም በዚ ክረብሑ ዝኽእሉ፣ በዚ ክኸስቡ ዝኽእሉ ሓበሬታ ምሕላፍ። ካልኣይቲ ድማ ንሕና ባዕልና ክንሳተፍ፣ ኩላትና ኣብዚ ዘለና ክንሳተፍ ኣለና፣ ዋላ ዘይምልከተና እንተኾነ። ስለምንታይ? ሎሚ ምናልባት ዘይምልከተና ይኸውን። ሎሚ ኣብ ቤተሰብና እዚ ዘገድሶ የለን ይኸውን። ጽባሕ ንግሆ ግን ክመጻና እዩ። ጽባሕ ንግሆ ግን ካልእ ሰብ ዘድልዮ ኩሉ እዩ። ስለዚ እንድሕር ሕጂ ንሕና ኣብኡ ተሳቲፍና ነቲ ሓበሬታ ኩሉ ወሲድናዮ ንምትሕልላፉ ቀሊል ክኾነልና እዩ ማለት እዩ። ጽባሕ ንግሆ ሰብ እንድሕር ሓቲቱና፣ ዋ፣ ከምዚ ይብሉ ነይሮም ጥራሕ ኣይንብልን። ኖ፣ ከምዚ መደብ ነይሩ ኣብ ቤተ ክርስቲያንና፣ ኣነ ተሳቲፈ ነይረ፣ ብዛዕባ እዚ ከምዝን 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 ኢሎም ነይሮም። እዚ ሓበሬታ እዚ ከዓ ኣሎ እሞ ኣብዚኦም ኬድኩም ተወከሱ፣ ኣብዚ ቦታ እዚ ኬድኩም ከምዝን ከምዝን ሓበሬታ ኣብጽሑ ኢልና ክንሕብር ንኽእል ማለት እዩ። ስለዚ ነጊረ ኢልና ጥራሕ ሱቕ ክንብል የብልናን ማለት እዩ። ባዕልና እውን ኣብኡ ክንሳተፍ ኣለና። ተሳቲፍና ንኣሕዋትና፣ ንደቅና፣ ንኹሉ ብሕጂ ዝመጽእን ነዞም ዘለውን ከነተሓላልፎ ንኽእል ማለት እዩ። ስለዚ ነጊረ ኣለኹ፣ ክስቶን ወዲ ክስቶን ጥራሕ ክመጽኡ እዮም ወይ ሓፍተይ ከምዚ ኢላ ክትመጽእ እያ ጥራሕ ኢልና ሱቕ ከይንብል ምእንታን ንሕና እውን ተሳቲፍና ነቲ ሓበሬታ ንውሰዶ። ፍላየርስ ኣዳሊና ኣለና ነዚ ሓበሬታ እዚ ዝምልከት። ሶ ኩላትኩም ሒዝኩም እንድሕር ከይድኩም እዚ ፍላየርስ እዚ ድማ ኣብ ስላይድ እውን ዘሎ ሓንቲ ሒዝና ከይድና ክንዕድል ንኽእል ኢና። እዚ ምናልባት ንደቂ ቤተ ክርስቲያንና ጥራሕ ዝምልከት ኣይኮነን። ንዝኾነ በዚ ሓበሬታ እዚ ክረብሕ ክጥቀም ዝኽእል ወዲ ቤተ ክርስቲያንና ይኹን ዋላ ወዲ ቤተ ክርስቲያንና ዘይኮነ ዕዱም እዩ። ክመጽእ እቲ ሓበሬታ ክወስዶ ከዓ ይኽእል እዩ። ኣብ መጨረሻ እዚ መደባት እዚ ብኸምዚ ዓይነት ዝሓለፉ ሰባት እንታይ ረቢሖም ወይ ኣብ እንታይ ደረጃ በጺሖም፣ እንታይ ጥቕሚ ኸ ረኺቦምሉ ንዝብል ሕጽር ኣቢሉ ኣቦና ኣቦይ ቀሺ ዮሃንስ ኣብቲ ከምኡ ዓይነት ትሬኒንግ፣ ብኸምኡ ዓይነት ትሬኒንግ ሓሊፉ ኣብዚ ስራሕ ወይ ከዓ ኣብዚ ዓውዲ ዝሰርሓሉ ዘሎ ደረጃ ስለ ዝበጽሐ ንእሽተይ ብዛዕባኡ ክህብ ንዕኡ ቁሩብ ሚኒትስ ዕድል ክህቦ እየ። ግን ሓደራ እታ ዕለት፣ ዕለት 16 ሕዳር፣ ኖቨምበር 16 እያ። ሰዓት ድማ ናይ ንግሆ ሰዓት 10፣ ካብ ሰዓት 10 ስጋዕ ፋዱስ እዩ። ኣብ ግዜና ክንመጽእ፣ ኩላትና ከዓ ክንመጽእ፣ ኩላትና ከዓ ነዚ ሓበሬታ በብወገንና ከነሕልፎ እሳ ይላቦ። የቐንየለይ። ብሩኽ ምሸት፣ ብሩኽ መዓልቲ። ፍቓድ ኣነ ዝህብ እንዲ መሲሉኒ ነይሩ። No, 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 I'm just kidding. I'm just kidding. እዞም ደቂ ኣስመራስ ክዛረቡ ብጣዕሚ ንፉዓት እዮም። ኦኬ፣ ኣቦይ ቀሺ። ኦኬ፣ ስጋዕ ኣቦይ ቀሺ ዝመጽእ። ኖ፣ እዚ ኾነ፣ ኖ፣ ኣቦይ ቀሺ ዮሃንስ እዩ። ቀሺ ዮሃንስ፣ እወ። እዚ ቮኬሽናል ትሬኒንግ ዓሚ እውን ተገይሩ ነይሩ ማለት እዩ። ሕጂ እዚ ካልኣይ ዝግበር ዘሎ። ስለዚ በጃኻትኩም ክኢላታት ብክንደይ ሽግር ኣምፂና ንዑ ኢልና ነምፅኦም እሞ፣ እቲ ሰብ ዘይመፅእ እንተ ደኣ ኮይኑ ሲ፣ ከምቲ ዝሓለፈ ግዜ ኣቦይ ቀሺ ከምኡ እውን መርጌታ፣ ልክዕ ኣይኮነን ኣንቲ ሰባት በጃኻትኩም ተስፋ ንኸይቆርፁ። እዚ ኩሉ ፕሮፌሽናል ሰባት መፂኦም ሲ ሰብ እንተዘየልስ ቁርብተይ ሽግር ክኸውን ስለ ዝኾነ ሲ ሓደራኹም ምፁ ዝበሃል ዘሎ እሞ ኣቦይ ቀሺ። ኣይትፍራሕ። ካልኣይ ግዜ ከዓ መፂኡ ከይብልኒ እየ ፈሪሕ እምበር ካልኣይ ፈራሕ። ሕራይ እግዚኣብሔር ዝተመስገነ ይኹን። ከምዚ ዶክተር ጊዲዮን ክብለና ፀንሐ፣ እዚ ቮኬሽናል ትሬኒንግ ናይ ወርክሾፕ፣ ኣነ ንባዕለይ መጀመርታ ናብዚ ዓዲ ዝኣተኹሉ እግዚኣብሔር ዝተመስገነ ይኹን። ኣብዚ ቤተ ክርስቲያንና፣ ሕጂ ኣብ ካልእ ስቴት ኣለዉ። ከምዚ ትሬኒንግ ወሲድካስ ስራሕ ትጅምረሉ ቦታ ኣሎ ኢሎምኒ። ኣነ ኸዓ ጋዝ ስቴሽን ሰርሕ ነይረ። ዋ እሞ ጽቡቕ እስከ ደይፍትን ኢለ ኣነን ሓውና ዮሃንስ እውን ትፈልጥዎ ኢኹም። ብሓንሳብ እቲ ትሬኒንግ ጀሚርና ማለት እዩ። ናይ ትሬድ ስኩል ኣሎ። ሕጂ ብጣዕሚ ዓቢ እዩ። ሓድሽ ቤት ትምህርትታት ሰሪሖም ብጣዕሚ ዓቢ ቤት ትምህርቲ፣ ኣብ ቨርጂንያ ኣብ ደደለኻዮ ስቴት እውን ኣሎ። እቲ ዩኒየን ሲ ብጣዕሚ እንዳዓበየ እዩ። ሕጂ ክንጥቀመሉ ንደሊ ሰባት ኣለና እንተኮይንና ኣነ ኣብኡ ኢኻ ዘለኻ እሞ ኣብነት ኮንካ፣ ነቶም ካልኦት ሰባት ኢንኮሬጅ ግበሮም ስለ ዝበሉኒ፣ ምስቲ ካልእ ምስ ዘሎ ህይወት ሲ ከተረኣዮ ከለኻ እኹል ንቤትካ ክትመርሓሉ ትኽእል ኣታዊ ዘለዎ ስራሕ እዩ። እቲ ስራሕ ኦፍ ኮርስ መብዛሕትኡ ናይ ትሬድ ስኩል ኮንስትራክሽን ስራሕ እዩ። ኤሌክትሪሻን ክትከውን ትኽእል፣ ፕላምበር ክትከውን ትኽእል፣ HVAC ክትከውን ትኽእል፣ ስቲም ፊተርስ ዝበሃሉ ናይ ባዕሉ ካልእ ሰራሕተኛታት እውን ኣለዉ። ካብዚ ኩሉ ዓይነት ስራሓት ሓዲኡ መሪዝካ ክትመሃር እናምሃሩ እናኸፈሉ ማለት እዩ። መጀመርታ ፈርስት ይር ክጅምር ከለኻ፣ ንኣብነት ኣብ ናትና ፕላሚን ሕጂ ዘለዎ ክስታይ፣ ልዕሊ 25 እናኸፈሉ የጀምሩኻ ኣብ ፈርስት ይር ክትጅምር ከለኻ። ብኡ ሽዑ ኤቭሪ ይር 5 ዓመት እንዳኾንካ ክሳብ ግራጁዌት ምስ ኮንካ ላይሰንስካ ምስ ተዋሃብካ፣ ኤቭሪዌር ናይ ባዕልኻ ስራሕ እውን ክትጅምር ትኽእል ኢኻ። ምስቶም ዩኒየን ኮንካ እውን ሞር ምስ ዩኒየን ዝሰራሕኻዮ እቲ ስራሕ ኮመርሻል እዩ፣ ሬዚደንሻል ጥራሕ ኣይኮነን። ኣብ ኮመርሻልን ኢንዳስትሪያልን ዓብዪ፣ ከምዚ ንኣብነት ሓደ ፕላምበር ወይ ኤሌክትሪሻን ክብለካ ከሎሲ ክሳብ ኢንዳስትሪያል ፓወር ፕላንትን ክሳብ ዓበይቲ ነገራትን ትበፅሓሉ ትኽእል እዩ፣ ክሳብ ኢንጂነሪንግ ዝኸይድ ማለት እዩ። ስለዚ ንኽትኣትዉ እቲኦም ሞያ ክተጥሪ ትደልዩ ኩሉ ግዜ ሞያ ሲ ዋላ ስራሕ ተተሰኣነ ኣብቲ ናብትን ከይደ ክሰርሕ ይኽእል እየ፣ ናተይ ካምፓኒ እውን ክኸፍት ይኽእል እየ ዝብል ሰብ ክህሉ ስለ ዝኽእል፣ ኣብ ከምዚ ክትኣትዉ ወይ ከዓ ኣብ ስራሕ ጌና ስቴብል ዘይኮንኩም ኢንኮሬጅ ገብረኩም። ኣምላኽ ዝተመስገነ ይኹን። ኣድንኖ ኣርእስቲክሙ ቅድመ እግዚኣብሔር ኣምላክነ በእደ ገብሩ ካህን ከመ ይባርክሙ። ኣሜን። እግዚአብሔር ይባርካ። ይባርከነ ወይስሃለን። ኦ ጎይታ፣ ህዝብኻ ኣድሕን፣ ርስትኻ እውን ባርኽ። ኦ ጎይታ፣ ህዝብኻ ኣድሕን፣ ርስትኻ እውን ባርኽ። ኦ ጎይታ፣ ህዝብኻ ኣድሕን፣ ርስትኻ እውን ባርኽ። ክሳብ ንዘለኣለም ጓስዮምን ልዕል ኣብሎምን ኣዕብዮምን። ብኽቡር ደም ሓደ ወድኻ ጎይታናን ኣምላኽናን መድሓኒናን የሱስ ዘጥረኻያን በጃ ዝኾንካያን ቤተ ክርስቲያን ክሓልዋ፣ ንነገስታትን መኳንንትን ንኻህናትን ምእመናንን ንቅዱስ ህዝብን ንጹህ ዘበንን መዕቆቢ ክትከውን ዝጸዋዕካያ ቤተ ክርስቲያን ክሓልዋ፣ ኣብዛ ቅድስቲ ቤተ ክርስቲያን እዚኣ ዝመጻኹምን ዝተኣከብኩምን ዝቖምኩምን ዝጸለኹምን ቅዱስ ስግኡ ዝበላዕኹም ክቡር ደሙ ከኣ ዝሰተኹም ብፍልጠትን ብዘይፍልጠትን ሓጢኣት እንተገበርኩም ምእንቲ ስግኡ ስጋ መለኮት ምእንቲ ደሙ ደም ሕግን ስርዓትን ኢየሱስ ክርስቶስ ወዲ እግዚኣብሔር ጸባኦት ወዲ ማርያም ድንግል ብድንግልና ሕልና ንጽህቲ ብድንግልና ስጋ ኻተምቲ ብዝሓለፈ ይምሓርኩም፣ ብዝመጽእ ኸኣ ይሓልኹም፣ ብኣፍን መንፈስ ቅዱስ ካብ ማእሰር ሓጢኣት ይፍትሓኩም። እግዚኦ መሓረና ክርስቶስ ንበል 12። እግዚኦ መሓረና ክርስቶስ፣ እግዚኦ መሓረና ክርስቶስ፣ እግዚኦ መሓረና ክርስቶስ። እግዚኦ መሓረና ክርስቶስ፣ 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 እግዚኦ መሓረና ክርስቶስ። ብዝሓለፈ ይምሓርኩም፣ ብዝመጽእ ኸኣ ይሓልኹም፣ ብኣፍን መንፈስ ቅዱስ ካብ ማእሰር ሓጢኣት ይፍትሓኩም። በእንተ እግዝእትነ ማርያም መሓረና ክርስቶስ ንበል 12። በእንተ እግዝእትነ ማርያም መሓረና ክርስቶስ፣ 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 በእንተ እግዝእትነ ማርያም መሓረና ክርስቶስ። እግዚኣብሔር የሃሉ ምስለ ኩልክሙ ምስለ መንፈስከ። ኣሜን። እግዚኣብሔር ንባሮቱ ይባርኸና። ዝተቐበልናዮ ስግኡን ደሙን ሕድገት ሓጢኣት ይኹነና። ኩሉ ሓይሊ ጸላኢ ብመንፈስ ክንረግጽ ስልጣን ሃበና። ምሕረት ዝመልአት በረኸት ቅድስቲ ኢድካ ንዓ ኩልና ንጽበ ኣለና። ካብ ኩሉ ክፉእ ምግባር ኣርሕቐና፣ ናብ ኩሉ ምግባር ሰናይካ ጸንብረና። ቅዱስ ስግኡን ክቡር ደሙን ዝሃበና ብሩኽ እዩ። ጸጋ ነሣእነ ወሕይወተ ረከብነ በኃይለ መስቀሉ ለኢየሱስ ክርስቶስ ኪያከ እግዚኦ ነአኩት ነሢአነ ጸጋ ዘመንፈስ ቅዱስ። በሰላም። ምምጻእና ናብዚ ቅዱስ ቦታኻ ብሰላም ዝገበርካ ጎይታ ነመስግነካ ኣለና። ኣብዚ ቅዱስ ቦታኻ ተጋቢእና ንዘርፈድና ድማ፣ እወ፣ ከምቲ ዝበልካዮ፣ ንሕና ዘይኮንናስ ንስኻ እንታይ ከም ንገብር፣ እንታይ ከም ንብል ኣይንፈልጥን ኢና እሞ፣ ንስኻ ግን ካልኦት ክረትዕዎ ዘይኽእሉ ሓቂ ኣብ ውሽጥና ከተሕድር፣ ካልኦት ክዓጽፍዎ ዘይክእሉ መንፈስ ኣብ ውሽጥና፣ ትብዓት ኣብ ውሽጥና ከተሕድር ንልምነካ ኣለና። ቀደም ምስ ሃዋርያት ዝነበርካ፣ ሕጂ እውን ህያው ኣምላኽ ኢኻ እሞ፣ ምስ ነፍሲ ወከፍና ክትከውን፣ ጎደለና ክትምልእ፣ ፍርሓትና ናብ ትብዓት፣ መከራና ናብ ምሕረት ክትልውጠልና ድማ ንልምነካ ኣለና። እግዚኣብሔር ኣምላኽና፣ ኣብዚ ጥራይና ከይንምለስ ኣይትግደፈና። ቅዱስ እግዚኣብሔር ኣምላኽና፣ ሕቶና ተመሊሱ፣ ጸሎትና ተሰሚዑ ዝብል ብስራት ከተስምዓና ድማ ንልምነካ ኣለና። ቅዱስ እግዚኣብሔር ኣምላኽና፣ እወ፣ ኣምላኽና ኣምላኽ ትብዓት፣ ኣምላኽና ኣምላኽ ጥበብ፣ ኣምላኽና ኩሉ ዘለካ፣ ኩሉ እትኽእል ኣምላኽ ኢኻ እሞ፣ ሕጂ እውን ናይ ነፍሲ ወከፍና ጸገምና፣ ጉድለትና መርሚርካ እትፈልጥ ኣምላኽ ኢኻ እሞ፣ ጉድለትና ክትምልእ፣ ጌጋና ክትእርም፣ ኦ እግዚኣብሔር ኣምላኽና፣ ሕቶና ክትምልስ፣ ሕማምና ክትፍውስ፣ ድኻምና ከተሕይል ድማ ንልምነካ ኣለና። ነናብ ቤትና ድማ ብሰላም ኣእትወና። ቅዱስ እግዚኣብሔር ኣምላኽና፣ እቶም ኩሎም ተጨኒቖም ናባኻ ዘንቃዕርሩ ዘለዉ ድማ ኢድካ ኢድ ምሕረት ክዝርግሓሎም ንልምነካ። ዝሓመሙ ፈውሶም፣ ዝደኸሙ በርትዓዮም፣ ተኣሲሮም ዘለዉ ፍትሓዮም፣ ጸሚኦም ዘለዉ ኢድካ ኢድ በረኸት ዘርግሓሎም። ንሃገርና፣ ንህዝብና፣ ንጎረባብትና ሰላምካን ረድኤትካን ኣውርድ። ዝሓለፈ መከራ ኣኪልካ ብዓይኒ ምሕረትካ ጠምተና። ኦ ጎይታ፣ ኣባጊዕኻ ደሃየን ክትገብር፣ ጓሶትካ ክትገንሕ ንልምነካ ኣለና። እግዚኣብሔር ኣምላኸ፣ ነቶም ኣብ ልዕሊ ህዝብኻ ደሸምካዮም መራሕቲ መንፈሳውያንን ስጋውያንን ልቦም ክትትንክፍ እሞ ንህዝብኻ ሰላምን ፍቕርን ህድኣትን መግብን ሲሳይን ዕብየትን መንፈሳውነትን ድሕነትን እምበር ከንቱን ጥፍኣትን ከይሰብኩን ከይእውጁን እግዚኣብሔር ኣምላኽና ኣፎም ክትለጉም በረኸት ሰላምካ ከተውርደሎም ንልምነካ ኣለና። ዘለዓለማዊ ኣምላኽ፣ ነቶም ዝሓመሙ ባሮትካ ሃይለ ስላሴ፣ ወልደ ስላሴ፣ ተስፋ ስላሴ፣ የማነ ብርሃን፣ ሓበን ተስፋ ማርያም፣ ጸገ ድንግል፣ ወለተ ገብርኤል፣ ሕጂ እውን ህያው ኣምላኽ ኢኻ እሞ፣ ኣታ ምስ ሃዋርያት ኮንካ ብሽምካ ጸዊዖም ሕሙማት ዘሕወዩ፣ ምዉታት ዘተንስኡ፣ ልሙሳት ዝተደነሱ ዘሕወዩ፣ ኦ እግዚኣብሔር ኣምላኸይ፣ ኣጋንንቲ ዘውጽኡ፣ ለምጻማት ዘንጽሁ፣ ሕጂ እውን ህያው ኣምላኽ ኢኻ እሞ፣ ብስም ኢየሱስ ክርስቶስ ተፈወሱ ንብለካ። ንሕና ብኣና ብድኹማትን ሓጥኣንን ኣብ ባሮትካ ጌርካ ሕጂ እውን ክትዓዪ ፍቓደኛ ዝኾንካ ኣምላኽ ኢኻ እሞ፣ ፈውሰ ምሕረትካ ከተውርደሎም ብስም ኢየሱስ ክርስቶስ ተፈወሱ እናበልና ንጽውዕ ኣለና ስምካ። ቅዱስ እግዚኣብሔር ኣምላኽና፣ ነቶም ዝዓረፉ ነብሳት ኣቦታትናን ኣዴታትናን ገብረ ስላሴ፣ ገብረ ክርስቶስ፣ ተስፋ ብርሃን፣ ክንፈ ሚካኤል፣ ክንፈ ገብርኤል፣ ገብረ እግዚኣብሔር፣ ሃረገ ወይን፣ ወለተ ማርያም፣ ዕቑባ ማርያም፣ ነብሲ ኩሎም ሰማዕታት ገነት መንግስተ ሰማይ ኣዕርፈልና። ንዝሓዘኑ መጸናንዒ መንፈስካ ስደደሎም። ኦ ጎይታ፣ ብኹሉ ዓይነት ማእሰርቲ ንዝተኣስሩ መቃውሕ ሰንሰለቶም በቲኽካ ሓራ ከተውጽኦም፣ ኣብ ቤትካ ተጋቢእና ድማ ከምቲ ንስኻ ትደልዮም ሰባት ኮይንና ክንመላለስ ጸጊምና ዘሎ ጸገምና ክትኣልየልና ንልምነካ፣ ናባኻ ኸኣ ንምዕቆብ ኣለና። ነቶም ኩሎም ብዙሕን ውሑድን ሕቡእን ግሁድን መብኦም ናብ ቤትካ ንዘምጽኡ ንዘቕረቡልካ ድማ ኣብቲ ዘይሓልፍ መዝገብካ ጸሓፈሎም። እግዚኣብሔር ኣምላኽና፣ በረኸትካ ድማ ኣፍስሰሎም። ጎይታ ግን ህይወትና ትደሊ እምበር ንብረትና እቲ ንስኻ ዝሃብካና ጥራይ ኣይኮነን። እታ ህይወት እውን ናትካ ምዃና ክንፈልጥ ምስትውዓልካ ዓድለና። እታ ዝሃብካና ህይወት እውን ናባኻ ናብ ዋናኣ ከነላግባ፣ ምሳኻ ከነፋልጣ ምስትውዓልካ ዓድለና። ስለ ኩሉ ተመስገን። ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ ኣዴና ቅድስት ድንግል ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማህፀንኪ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ንኽሓድገልና ናብ ፍትወ ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ስመ ቴዲሁ ለኣቡነ ጴጥሮስ፣ ስመ ቴዲሁ ለኣቡነ ጴጥሮስ፣ ስመ ቴዲሁ ለኣቡነ ጴጥሮስ።